ሰባህያን ወመዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይኒ አርጉ ጸሎት ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፈለነ መክፈልተ ወርስተ ለኩልነ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በኀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሳሊ ወአስተምህሪ ለነ ማርያም ወልድኪ ሳይሎ በተርህው ገነት ወሀበተነት ዕረፍት ይክፍለነ ንሃሉ ውስተ በዓቶሙ ለቅዱሳን ገነት ወሀበተነጽፈ ዕረፍት ይክፈለነ ለሃሉ ውስተ በዓቶሙ ለቅዱሳን ገነት ወሀበተነጽፈ ዕረፍት ይክፈለነ ንሃሉ ውስተ በዓቶሙ ለቅዱሳን ኣብቲ ረሓዊ ገነትን ኣብቲ ንፅፈ ዕረፍትን ኣምላኽና ክፍለ ሃበና ማህሌትና ጸሎትና ዕጣንና ኩሉ ድማ መስዋዕትና ተቐበለልና። ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ክንታ ኣብ ሰማይ ከምኡ ድማ ምድሪ ይኹን ሃለት መግብና ለማሃበና እና ንዝበደሉና በደሎም ከም ዝሓደግናሎም በደልና ናበሳና ኣደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለ እምነትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጸዋዕት ጐይታ ሰራዊት ሰላም ለከ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስፎም ብርኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና
ምሕረት ለምንልና አሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ ወይብጻሕ ቅድሜኪ ገአርየ ወይብጻሕ ቅድሜከ ገአርየ ሃሌሉያ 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 ወይትምድ ገጸከ እምኔየ ወይትምድ ገጸከ እምኔየ እግዚኦ ጸሎትየ ወይብጻሕ ቅድሜከ ገአርየ ሃሌሉያ ሃሌሉያ ወይትምድ ገጸከ እምኔየ በዕለተ ምንዳቤየ አዘዝከ ሀብየ አመለተጽዋከ ፍቱነ ስምዓኒ ሃሌሉያ ሃሌሉያ ለዓለም ወለዓለም ሃሌሉያ ዘውት ወደስቶ ለዛሎ እግዚአብሔር ልዑል ስቡሕ ወወልድ ዘሳረረ ኩሎ በአትካ
Oh
Amen.
እግዚአብሔር አምላክን ዘብል ከመዝ ጸወነ የወቆክ ወታድነኒ ተንሰላልት ትቀብለኒ ወትዊት ከልከምመልየ ወዘመነ ፍቃን ረዳየ ምስጋየ ወወልድየ ወታደመደኒ ገባየ ሃሌሉያ በስብሐት እፄዋከ ንጉሥ አምላክ ሚካኤል መልአክ ሰአል ወጸልይ በእንቲአነ ወበነፍሰ ኩልነ መልአክ ቤሎ መላእክት ሰምሮ መላእክቱ በክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ፍኖን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ግቡራን ወሰላም ለማርያም ዘሳኪነ ታይነ ክርስቶስ ሰላም ለክሙ ተሰዳፉ ውዳሴክሙ ብርየ ማህሌ እምልሳነ ያትስም ምስሌ ያህሉ ምስሌክሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዛካለው ማካሎ ለማርያም ሰላም የተሳተፈ ጽባተ ሁሉ ሰላም ለመላእክት ወለማኅበረ ክብር ጽፋነ መንፈስ ሰማይ ዘላይሉ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ለጻድቃን ሰላም ለአብ ዘእምቅድመ ዓለም ነቃሲ ለወልድ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአተ ልንሳሴ ሥላሴ ወጽዮን ሥላሴ ሥላሴ እስከተከተይሴ ሰላም ለኩልያቲክሙ ሎረን በአካል ዓለምክሙ ሥላሴ አመሐወፀ በሰምኔክሙ እግዚአብሔር ቃል ተፈጸመ ተስፋው በማርያም ድንግል በቀራንዮ ተተክለ መድኃኒት መስቀል
ተክለ
ዘ- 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 ዘ-
ወተዘከረ ሳሄሎ ለያዕቆብ ወጽድቆሂ ለቤተ እስራኤል ርእዩ ኩልክሙ አጽናፈ ምድር አድኅኖቶ ለአምላክነ ያርዩ ክረምተ ይገብር ምሕረተ እምሰማይ ይሁብ ዝናማተ ወእምድር በረከተ ከመ ያጽግብ ነፍሰ
Oh
ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያን ወፋኑኤል አፍኒ ወራጉኤል ወዛውኪን ወሰላም ለሕድራሴክሙ ትጓነ ሰማይ ዝኩርነ በጸሎትክሙ ገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያ
አሚን ወራጉ የወሳጌ ሊቃናተ ዘሰማያዊ አደረግሁም ቀበዋን ዛቴ ሚካኤል ወገብርኤል ሱራፌል ወኪሩቤል ወራኤል ወሩፋኤል ሱርያል አሚን ወራጉ የወሳጌል ወተሳለከና ሚካኤል ወገብርኤል ሱራፌል ወኪሩቤል ለትሴብሕ መላእክተ ሰማይ አስተምሩለን ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይትከ ለሰብሳይ ሰላም ለከ ንስረ እሳት ዘራማ ማህሌታ ሚካኤል ማህሌተ ዜማ ሚካኤል መዝሙረ ቅዳሴ ዘነበልባል ወለድምፀ ቃል ካዋስቀር መንግስቱ ሚካኤል ተቃራኒ ማለላሎ ዘይማሰነከ በልማደረ ጌታ ድከ ማርያም ድንግል ለነቢያት ወሐዋርያት ለጻድቃን ላይላ በላይ ዘራማይና ለምልዕተ ጸጋ ማርያም ቡርክት ወለደትክ ወልዳ ነባቢሳ የጥን ዝክረ ወድሶታ ለመንፈሳዊ ጥርግ ዘመናሉ እንከናብርያ የወዛዚ ማይጸንቺ ዝት የማርያም ይከብር መስብኢታ እንጽርሃ አርያም ዘላይሎ ወንሽሮ ቤትር ቤተ እሳተ ወራዋ መለኮት ምንተ አስዮ ለእግዚአብሔር አሃተ በእንተ ኩሉ ተገብረ ሊተ ረሲን ማርያም ዝየ ዘሜት
ሳልሳን ወዘትቤት ዋንቀጸ ቅዱስ አማጽን ዋራ መጀራነ ጆርጎ ኢላ ገርማለች ወመራኪ ዋይላፍ አምዝሩንሳን መተሩ ይታከማ መሰረተ ማርያም ወለተ መድኃኒት ዘገድሙ ሰናይ ተዘረተ ቤዛ ለሙ እግዚአብሔር ይባላል ቆይታ ወስሙ ሰላም ለዝክረ ስምክ ዘኢረከቡ ተፍጻሜት መላእክተ ሰማይ ወምድር ለለመድ ስብሐት ወሞተ ከመ ትቅትል ሞተ ለተወክፎ ስቃይ ወለርእስከ ሰላም ከመ ይቤሉክ ያለ መድኃኔዓለም ክርስቶስ በጀመረተ በከየ ወሐዘን ከይሲዛሳለ ሕያዋን ሰላም ለገጽከ ዘይቀትል በድንጋጼ ዘንስለ ቀራንት ክርየ እለወዋማጼ መድኃኔዓለም ዘቆምከ ባሕራትያን ፍሳጼ አለነ ወኪዳነከ እምሆነ እሳት ወእቴስ መልሳሙ ወዙር ማሕፀን ሰላም ለአዕይንቲከ ወለእዝንከ ሰማይ እንዘ ላዕለ ጭሩ ትነብር ወከርሰ ቀላይ ዘትሬ መድኃኔዓለም ክርስቶስ እግዚአብሔር ማይ ሰላም ለመራትይክ ለተክፎ ስቃይ ዛጽነና ወላእና ፈከ ሰላም ዛዘበሳ ህሊና መድኃኔዓለም ዘቆምከ ባሕራትያን በከመ ሰማይ ዜና ምንተ ሙስና ወለአፉ ከዘስም ከወከመ ወይን ከራሚ ምረራሙ ፍስመ መድኃኔዓለም ክርስቶስ ሰላም ለቃልከ በዲበ መስቀል ዘከልሃ ወለእስትንፋስከ ህጡም ጊዜ ሰቀሉ ካሚያ መድኃኔዓለም ሰላም ለጉሬከ ክቡር ወልዑል
ወለክሳድቅ አይሁድ ዘሳብዎ በሃብ መድኃኒዓለም ክርስቶስ በቀራንዮ ስቆረኒ ማሩከ በማርያም እስትሜር አልቦን በሌከታል ሰላም ለመታክፍትክን ለጹራ መስቀል ወለዝራነ ከክብር በዝራነ ጀሩብ ዘተደለ ክርስቶስ ዘይታምር በቀለ ተማይፀንጎ በሳታኒከ ስመባቦ ቃል ተጸብአ ስለክሙ ሰላም ለእንግዳ ካሳም ተመስቀል ዛቀለ ወለእስምከ ሰላም ከመይቤዛይ ለይጻረሩ ባራተ ቤታ ለሲኦል ሊኩን መክሰፍ ሰላም ለአእዳዊ ከበዊ ዘነጥቡ ወለመዝራት ወለመዝራዕትከ ዘይቀትል ካሊነቀት ወልድ ሰላም ለኩርናከ ወለመትከ ማዕድን አመዲበ መስቀል ተሰፋ መንገለይን ወፅእ ሰላም ለራህክ ዘተወክፈ ስቃያ ወላጻቢ ከአስር አድማተ ኩሉ ቼንያ ሰላም ለአጽፋረ እዴከ ቅዱሳት ዘበባይን ተጸፈ ተዛዛተ ሬት ቃላን መድኃኔዓለም ክርስቶስ ታይኒ ለነ ወፎ ይብልዋ ለነፍስየ በከመ ይቤ ዳዊት ስለከ አምላኬ ኩሉ ሰዓት ነገቦ እንተ ያስየስል ትካት ወለከርስከ ዘኮነ ዝናና መድኃኔዓለም ክርስቶስ ምሕረት ከመተከስ ቃለ ምሕረትከ ታሰማኒ ማለት እብለከ አምላኬ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔዓለም ክርስቶስ ሕፃኑ አረጋዊ ፎከ ዘቡከ ነፍሳዊ በአቡነ ጲላጦስ መስፍን ከነገብረአባዊ ሰላም ለኩልያቲከ ክልኤቱ መንገለ ለፌ ወለፌ ከሙራጋ ዚያሃቱ እግዚአብሔር አሐዱ እግዚአብሔር ሰለስቱ ስማንተ ክርስቶስ ለነፍሳታን ሕይወት እግዚኦ እግዚኦ ይንጥፋ በከንቱ ሰላም ለህሊናክ ጸዳለ ምሥራቅ ወምዕራብ አዲም ሰሜን ወእስከ ደቡብ መድኃኔዓለም ክርስቶስ ትነብር ላለችሉ ወለድከ መንገለ ምድር መንገለ ሰማይ ከመ ትፈጽም ኩሎ ፈቃዶ
ወለንዋየ ውስጥ ከቅዱስ ላሃት ብእሲ ቅዳሴ ሥጋ ወነፍስ መድኃኔዓለም አድኅነኒ ተስናን ዓለም ወባስ መሄር አልቦ እንበሌከ ክርስቶስ በሰማይ ወበምድር በባሕር ወበየብስ ሰላም ለህብርት ከግብረ መንፈስ ቅዱስ በበለተ ቅዱስ ጸሎት መድኃኔዓለም ክርስቶስ አድኅነኒ እምተመልኦ ወባሕኒ የታወክህ ይገብር ከካ መንገሌከ ባድዛን አልቦ ሰላም ለሐውኪከ ኃይለ አርያም ዘቀነ ተወላቢያጺ ከሰላም ዝታወፅነ እግዚአብሔር መድኃኔዓለም አንተ መድኃኒት ጽድቅ ሰላም ለአብራኪክ በደመ ቅንዋት ለለብስ ምስለ አይጋሬከ ክልኤቱ ውስተ ባሕረ ሞት አመ ፈለሱ ክርስቶስ ቃለ ዚአከ ዘየሱነ እግዚእ ከመ ታንዞስ እስማን አምላከ ኩሉ ለዓለም ንጉሥ ሰላም ለሰኮነ ከፈጻሜ ፍቅር ወሰላም ዘወረድ ከታተ ለቤዞ ኩሉ ዓለም መድኃኔዓለም ክርስቶስ ኃይለ አርያም ይፈዋሃዱከ ድዳ ወሕማም መስቀል ክቡር ተመገብ ሰላም ለመከልከ በቀትር በቅጥራተ ኃጢልኩ እንበለ አበሳ ወጌጋይ ገባሬ መላእክት ወሰን ማረን የቤተ እግዚአብሔር ልጅ ጊዜ ምጽአትከ ለተዘዳ ዘማርቦ ዘከማየ ቅድሜካት ሰላም ለአሳቢከ እለ ጻመዋ ወላ ከሰላም በፍናጓ ዘይታኩ መድኃኔዓለም ክርስቶስ ዘይትከብራሁ በከመ ይቤ መጽሐፉ ዘጻመ ለዓለም ሰላም ለቆምከ ዘአቆም ወበአውድ ተጋቢኦም ወደርገ በቀራንዮ አይሁድ መድኃኔዓለም ክርስቶስ ፊታውያን ለማውደ ዘስለከአነ በርዛታ ሥጋከ ክቡር እስማኤል ለከማከ በቋሪ ዘመን ሰላም ለመልክክ ዘተጠንቀ በደሙ ለጻድቃን አኮ ለኃጥአን ዳይሙ በላይ ለመስቀል አባ ስለለው ለዛተ ነፍስ አመዲ በመስቀል ቁም ወለበነ ሥጋ ከሙዝ እንታያቴሁ መድኃኔዓለም ክርስቶስ ከመትወዙ ዓለም አሚያዚየ ሰዓይተ መዋረኒ ተመሰለ ሰላም በግንዘተ ሥጋ ከዘማዛኦ ጽጌረዳ ወለመቃብር ከተቆነ ለኢየሩሳሌም መድኃኔዓለም ክርስቶስ በቅናተ ሰይጣን ሞት የተገረከ በመቃብር አዲስ እንግዳ
ሰላም ለትንሣኤ ከትንሣኤ ጻድቃን ዘከሰተ አቀብተ መቃብር አይላፍ እንበለሽ ሞግብተ መድኃኔዓለም ሰላም ለትንሣኤ ከመዘንቀም ንዋም መንከራት ዘኮነ እንበለ መስፈርት ዋይ መድኃኔዓለም ክርስቶስ ለደቂቀ ብእሲ አዳም ሰላም ለእርገትክ በዘባነ መብረቅ ወነጎድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔዓለም ክርስቶስ ዘመንግሥትከ ሰማያውያን ግብ ነገድ ሰላም ለእርገትከ ዘፈጸመ ቃሎ ወለምጽአትከ ከኋላ እንዲያስተጋብእ ኩሎ አቡከ ክርስቶስ ተዋሳሎ አውረድከ መንፈሰ ቅዱሰ አምሳለ ተላአልቦ እምሰብ ዘከማያባ ዘአልቦ እምሰብ ዘከማ የአበሳት ያትገባ አልቦ ዘከማከ እግዚአብሔር መሐሪ መድኃኔዓለም ክርስቶስ ዓለማት ሁሉ ፈጣሪ በደም መቆረከ ኃጢአት አመለም ወልድና አቅርብ ወትረ ስብሐታቲከ በሕማም ወበጻዕር በብካይ ወበጋይ መድኃኔዓለም ክርስቶስ እግዚአ ሰማያት ወምድር ሰላም በገዳም ወበምስለ ገብርከሶ
Yeah.
Yeah.
Bye.
ይብሉ ነዳያን ወይዝገቡ ርሁባን አስተዳሎከ ሲሳዮሙ እስመ ከማሁ ታስተድሉ
አጽንዓኒ በእዝንከ ወተወከፈኒ በእዴከ ነገረ ሰቀቃው እጽፍ ለከ መድኃኒዓለም ክርስቶስ በአበደላኮ ሊቀ ካህናት ከመሰራቂ ወፈያት ወልደ ራሔል ወልያ አሰሮ ከበድር ክርስቶስ ዘበውከለሞ ክርስቶስ ዛከሙ ከቅድመ ገጽ ጥቡአነ ልባህራን በለህፀ እግዚአብሔር ዘስና ወእግዚአብሔር ዘግር ሰቀሎከ ተማፀንኩ በጸአተ ነፍስከ በዜተ ጸአቱ ሰዓት አማሰዩ ከብሂ ዘምስራሞ ኃያላን ክርስቶስ እግዚአብሔር ፍጥረት
ወደቀት ምድር ወተከሱ መቃብራት እስከ መላከ ሲኦል በረሃ ወድንገጸ ሞት ተዘከረኒ እግዚኦ በመስቀልከ መድኅን በከመ ተዘከርኩ ለፈያታዊ ዘማን መድኃኔዓለም ኖላዊ ቀበኒ ከመ በእንተ ለይሴሙ ወለይሴሙ ናትዘኒ እግዚኦ በውዳሴከ ወይን ዘአጸሩ ከማመዚያነዩ በተቀኖተ እድ ወእግር በቀራንዮ ገዳም ወለባሕርዩ መድኃኔዓለም መድኃኒዮ በዘዚአከ ሕማም ሕማመ ሥጋ ጽኑ ወሞት ዳግም ምንተ ይዜኑ ዜና ሞትከ ዘነጸረ በዓይኑ ወዘተሰማ በእዝኑ መድኃኔዓለም ክርስቶስ ዘይነብብ ልሳኑ ባርኮ ቀድሶ በመንገዴ ካህኑ ወበላዕሁ ዘጸውዐ ስምክ ወዘገብረ ተስካርክ በዕለተ ኅዳር ይኩን በከ መድኃኔዓለም ክርስቶስ እምቅድመ ዓለም ነበርከ በፊከ ተሞቅዐ ተመታህ ወሞትከ ሙታንን አንሣእከ ከህጥዋ ምግባር ገብርክ ዘርቱ ሃይማኖት ምስለ ቅዱሳን ይኩን ማኅደረ ቤት መድኃኔዓለም ክርስቶስ አድኅነኒ እምእተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ ማፈ ኩሉ ቅዱስ ስብሐት ለከ ኢየሱስ በርኳን ለስም ስብሐት ለከ ኢየሱስ ቅዳሴ ሥጋን ስብሐት ለከ ኢየሱስ ዘይትሰብእ ንጉሥ ስብሐት ለከ ኢየሱስ ታላቅ ቅዱስ ማህሌትና ጸሎትና ኩሉ አምላኻ መዝሙርና ተቀበለልና እዚ ዕለት እዚ ኣብ መስቀል ዝወዓልካልና ትበጀኻልና ኩሉ ስለናይላልክ ስለናልካ ዝኸፈልካየና ዘከርና ኣብ ቤትካ ተረኺብና ኣለና እሞ ከምቲ ንዮ ብየማንካ ተሰቕለሽ ታዘከርካዮ ንዓና ድማ ተዘከረና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀበቐልና ኣብ ሰማያት ትነብር ኣቦና ስምካ ይቀደስ አርአየ እግዚአብሔር አድኅኖቶ በቅድመ አሕዛብ ከስንተ ኪዳኖ ወተዘከረ ሳህሎ ያዕቆብ እግዚአብሔር ብርሃኑ አፍለጠ ጽድቁ ኣብ ቅድሚ አሕዛብ ገለጸ ሳህሎ እምነቱን ንቤተ እስራኤል ዘከረ መዝሙረ ዳዊት ምዕራፍ 98 ካብ 3 አርአየ እግዚአብሔር አድኅኖቶ ወበቅድመ አሕዛብ ከሰተ ኪዳኖ ወተዘከረ ሳህሎ
ዘሰበከ ዮሐንስ
ቃለ ወልደ እግዚአብሔር كل جزء محارنا كل جزء قرب على أملاخ غريب لنا سلام يبزحلنا بحقهم كل يقمنا قالوا نسمع أذان من فسفتلنا قال سمعنا بقبل خلنا نبر لما قويتا كل حد 3 السامي سنة يفرق نفري برخت كاف تسالنا يمتن حواليات مهارك يمطلوا تاف سميات نبر ربنا لونا سواك لنا بسميات نبر ربنا سمكا يكدس مقصخات مطاف فقد قالوا متاب سمايكم ودما مدري يكون على تنقرانا لو ما هبلنا نحن نزبط لنا بدلهم كم تحرقنا لهم بدلنا وسنا حرقنا لو كفاد احنا ننبر فتنا يتتونا من قسن حيلين كبر نزل عالمنا تكاي مؤمن ودينا بسنقر مريم من هاي قدس قبل المرأة سلام لك الله بحلنا غد نقل اخي بسقاقا نقل اخي ادق زياب يرقوي تسراوي سلام لك الله نسغيها نسبر اختي اخي فلما هتنكون بلغي وهم اللي تتقى قابير مساقي وفز دلسي بركي حاجاتنا نحل قبلنا نفتو دهس كرسوس من تانا محد من لنا آمين من قصون تلكون تبصرني وفيك له يا دياكون السماوات كريم علام وتنسو زعال سنك تنن مدحنا يس كرسوسين قبر من قصون العالم على كبر النسكان يكون وانجيل ما يوهنس مراب 19 قصر حدا كساب 24 شعوب بيلاطوس ኢየሱስ ወሲዱ ገረፎ እቶም ጭፍራ ከዓ ኣኽሊል እሾኽ ተኒጎም ኣብ ርእሱ ደፍሉ ቀይሕ ባርነስውን ከደንዎ መመፂኦም ከዓ ወንጉስ ኣይሁድ ከመይ ኢኻ ይብልዎ ገጹ እውን ይፀፍዕዎ ነበሩ ጲላጦስ ከም ብሓደሽ ናብ ወፃኢ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ትፈልጡ እንሆ ናብ ወፃኢ ኣውፅኣልኩም ኣለኹ በሎም ሽዑ ኢየሱስ ኣኽሊል እሾኽ ደፊኡን ቀይሕ ባርኖስ ተኸዲኑን ናብ ወፃኢ ወፀ ጲላጦስ ድማ እንሆ እቲ ሰብኣይ በሎም ሊቃውንቲ ካህናት እቶም ገላውን ምስ ረኣይዎ ስቐሎ ኢሎም ጫው ጫው በሉ ጲላጦስ ከዓ ኣነስ ሓንቲ በደል እኳ ይረኸብ ኩሉን ንስኻትኩም ወሲድኩም ስቐልዎ በሎም ኣይሁድ ከዓ ንሕና ሕጊ ኣለና ንሱ ንርእሱ ወዲ ኣምላክ ገይሩ እዩ ከም ሕግና ወዲ ኣምላክ ገይሩ እዩ እሞ ከም ሕግና ክመውት ይግባእ እዩ ኢሎም መለስሉ ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሐ ከም ሓዲስ መጋባእየ ኣተዎ እሞ ንኢየሱስ ኣታኻበ ኢኻ በሎ ኢየሱስ ግና ኣይመለሰሉን ጲላጦስ ከዓ ንዓይከ ኣይትዛረበኒ ዲኻ ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካ ነይሩ ስለዚ እቲ ኣባኻ ዘትሓዘኒ ሓጢኣቱ ዝገደደ እዩ ኢለ መለስኩሉ መለሰሉ ካብኡ ንነጀው ጲላጦስ ክፈትሖ ደለየ ኣይሁድ ግና ነዚ እንተፈትሐኻዮ ፈታው ቄሳር ኣይኮንካን ርእሱ ከንግዝ ዝደሊ ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ ጲላጦስ እውን ነዚ ዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ፀፍፀፍ ዝብሎ ብዕብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ ድሮፋ ስጋ ኣስታሳግሰይቲ ሰዓት ኣቢሉ ነበረ ንኣይሁድ ከዓ እንሆ ንጉስኩም በሎም ሽዑ ንሳቶም ንየው በሎ ስቐሎ ኢሎም ጫው ጫው በሉ ጲላጦስ ከዓ ንንጉስኩም ክሰቕሎ በሎም እቶም ሊቃውንቲ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለስሉ ሽዑ ክሰቕልዎ ኣሕሊፉ ሃቦም ተቐቢሎም ድማ ወሰድዎ መስቀሉ ፀይሩ ከዓ ቀረንቀራ ርእሲ ናብ እትበሃል ስፍራ ብዕብራይስጥ ድማ ጎልጎታ እትበሃል ወፀ ኣብኣ ሰቐልዎ ክልተ ቃልኦት ድማ ምስኡ ሓደ በዚ ሓደ በቲ ኢየሱስ እውን ኣብ ማእኸሎም ጲላጦስ ድማ ፅሕፈት ፅሒፉ ኣብ መስቀል ኣንበሮ እቲ ፅሕፈቱ ከዓ ኢየሱስ ናዝሬታዊ ንጉስ ኣይሁድ ዝብል እዩ እታ ኢየሱስ እተሰቕለላ ስፍራ ጥቓታ ከተማ ስለ ዝነበረት ነዚ ፅሑፍ እዚ ብዙሓት ካብ ኣይሁድ ኣንበብዎ እቲ ፅሕፈቱ ከዓ ብቋንቋ ዕብራይስጥን ሮምየን ፅርዕን እዩ ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ ባዕሉ ኣነ ንጉስ ኣይሁድ እየ
ከም ዝበለ ዳ እምበር ንጉስ አይሁድ እዩ ኢልካስ ኣይትፅሓፍ በልዎ። ጲላጦስ ፀሓፍኩ ኢሉ መለሰ። እቶም አቀይቲ ግና ንኢየሱስ ምስ ሰቐልዎ ክዳውንቱ አልዒሎም ኣብ 4 መቐልዎ። ነና ሓደ ዓቀይቲ ኣይግድኡ ነቲ ቀምሽ እውን ከምኡ። እቲ ቀምሹ ግና ካብ ላዕሊ ክሳብ ታሕቲ ኩሉ እንትናኡ ቁሉም ነበረ እምበር ስፋይ ኣይነበሮን። ንሓደ ሕዶም ከዓ ንዝበፅሖ ክበፅሖ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሉ። እቲ ክዳውንተይ ንርእሶም ተመቐልዎ ንቐሚሰይ እውን ዕጭ ተዋደቑሉ ዝብል ጽሑፍ ምእንቲ ክፍጸም እዩ እቶም ዓቀይቲ እዚ ዝገበሩ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል እግዚአብሔር ባቲቱ ቅዱስ ውእቱ አልቦ ባዕድ አልቦ ባዕድ አምላክ ዘንበሌው አቂሮ ኪያነ ተሰቅለ እግዚእነ ከመ ይቤዝወነ ያከርም በአመት ተዘኪሮ ዘመሃለለኖ ይገብሩ እግዚአብሔር ባቲቱ ቅዱስ ውእቱ አልቦ ባዕድ አምላክ ዘእንበሌው አቂሮ ኪያነ ተሰቅለ እግዚእነ ከመ ይቤዝወነ ያከርም በአመት ተዘኪሮ ዘመሃለሎ ይገብሩ ሃሌሉያ ሃሌሉያ ሕዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ
ቃለ
ተዘኪረከ ኪዳነ ሀምፍቆርከ
ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ ሕዝበከ በውእቱ ወልድከ ፍቁርከ አብለነ ዘማነ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ ባሕቲቱ ንጉሥ ውእቱ አልቦ ባይል አምላከ ዘእንበሌሁ አፍቅሮ ቸያለ ተሰቅለ ከመ ይቤዝወነ
ሰላም አብ ወወልድ ወመንፈስ ቅዱስ ፍቅረ እግዝእትነ ማርያም ድንግል ወላዲተ አምላክ መበተ መስቀሉ ወሀብተ ረድኤቱ ለእግዚእነ አምላክነ ወለወላዲተ ኢየሱስ ክርስቶስ ወትረ ያሃሉ ማእከለ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ መሐረነ ክርስቶስ መስዋዕት ዘሰክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ ሳይል ወምሕረቱ ያሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አክብርት ጓማቲከ ለዓለመ ዓለም ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ያዙን ኣብ ዮርዳኖስ ተጠምቀ በዕለተ መስቀል ዝተሰቕለ ጌታ ይቕረበለና። ቅዱስ እግዚአብሔር ቅዱስ ኃያል ቅዱስ ያዘይሙ ኣብ ሳልሳይ መዓልቲ ካብ ምውታት ተበሊተንሰብ ምስጋና ናብ ሰማይ ዝተዓረገ ብየማን ኣቦ ተቐመጠን ሕያዋንን ሙታን ንክበልል ከም ሓድሽ ንመጽ እዩ። ጌታ ይቕረበለና። ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘላለም ዓለም አሜን አሜን ይኹን ይኹነልና። ቅዱስ ስሉስ እግዚአብሔር ስብሐት ለእግዚአብሔር አምላክ ወልድን ተናናን እንረካለና ወን ቁጥሮ ሐያት ሆንካ ጎይታናን ጎም ምስጋናን ውሸልካለና በዓል ዘመሕረት ማንስ ፈጣሪያት ሆንካ አምላክ እምጣር ዓለም ካብ ኣብ ተወለድካ ነመስግነካለና። ቅዱሳን ዛዕር ናይ ቆጥቃሊኻ ንስኻ ብዘይቆር ምስጋናን በዓሩስ መላእክቲ ማለት በዓሮ ሰላዊት ትምስገን ኢኻ ብዘይተፈጠርካ ሁባዓት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውጥ በብ ነገርካ ናማመሪኻ ዘይጠፍ ብርሃን ተስፋኸና ንዓኻ ምስጋናን ክብርን ቅድስና ነቕርብ ኣለና። ጎይታ ንሕና ቆረትካ ንጹህ ምስጋና ንፍለና ህዝቢ ከዓ ንዓኻ የመስግን። አምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገበ ጥበብ በረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጽሓን ትቕበል። ኦ ወልዲ ዋሕድ ንዓኻ ነመስግን ኣለና። ቀዳማይ በኹሪና ኣብ ቃል ነዞም እንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹሕ ኣቦ ጻጸን ቁንቁንን ዘይበላሽው ሃብቲ ዘለዎ ነቶም ብንጹር ብዛእምንኻ ትብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብርሃካልና። ካብ መዓሙቕ ጸልማት ናብ ብርሃን ኣውጻእካ፣ ካብ ሞት ኣድሒንካ ህይወት ኣብካና። ካብ ባርነት ሓር ኣውጻእኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቐረብካና። ብወንጌል መራሕኻና ብነቢያት እውን ናዘዝካና። ኦ ኣምላኽ ባዕልኻ ኢኻ ዝቐረብካና። ስለዚ ኦ ጎይታ ንሕና ቐረብካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓኸ ነመስግንን ብርሃን ሃበና። ህዝቢ እውን ንዓኻ ይውድስ ኣለዉ። ዘላለም መንግሥት ኻት ምስጋና ሳልሳይ ጊዜ ካብና ንቐርብ ኣለና። ኩሉ ፍጥረት ድማ
بمرعد من بس فرعاتني مسكنك قالوا أخلين سرحوا أخلين نفسات أركان بغاطاني عم نبرو منافس زم تروم حسم عبالات كوانا زداخا كابتبات وربي وزعون كانان سواغا نابتنا جلالم تتفام نحن زلو تسقمي بيزعون كانان سواغا نتوان بارج أنه قتلحن نتوان برفدات اللغات سقها تحوي نتوان مقصر ما سر سلوغام ساتم تنبر كما سرت مسفت حقانا نمساخين زواخين زنازم نتوان تسامور مقم سقل زبجو نتوان توكلنا كل ما عاد كوانا زملسن ضرب النساقا أو بيتان رياتنا ورياتنا محبر زمسكنقا نعاقان ودسنا مسكنا كان لنا أما دريبات من طبعا عرب باقامين أفغار كان قبرنا بتعزاز كاكا من ملالس قبرنا أبويتان كلنا عيشنا عبيتين ما حضرنا هزبون باسان مباسين بمرات كحلو وبيتان أملاقنا برغم بسنات كايمون كلنا نات كايم وكرم على مسكانا أبد ولد من بس قدسني كبا لمن كل ساعة نولد ولدا زي ودان ذا العالم عالم يا لك العالم مثل كلك مثل لا أملاك هلنا لبك እግዚአብሔር አብ ወአብ ብርሃን ይሁን ሁሉ ዝኸውን ዝሓልን ኩሉን ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ረኣኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እቲ ልሙኖ ነብሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ረመናና ስምዓና ንኣባሳትካ ንስብራት ምርኩስ ንዕጉራት ብርሃን ንሓንካሳት እግሪ ለምፀማት መንሲ ድሕና እንተ ተሓዝሙሕ ወይ ንፀማማት ውፅኾንካ እዮም ንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልሉ ቅዱሳን ዘብሪ ፀሓይ ብምግዲ ፍታሙ ኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ
نقول تقلت كان نتملس كان سراغا نقول ما ببزل يا قديم كحلقة الملاعب فترك أبو كل جيس عالم من مدرس فتر كان سراغا كابتن تطربنا نوران كبابنا بز عالم تلاقى زهلاو يزي برسن زي مرمرني زي رحمن فزن سبسر كان نسخة مسكوني قاسم كان مسكري أبويتام أنت زين حنا بارت كان ولد سكات نزق قدوس مسكانا نسال سايكزي نباخا نقرب علينا زي لوتنات كاملة هابكانا بوخا ما صرت موت كنسعر قبركانا كابسب مرحت خونو نتم باخا زامنو قن حلينا ذهب كان الصيخة نقول لحيل طلاب من فتن رقص هابكانا زي فتح نفتح دما مسابخا فقر قبركانا أما غلنا كان معركانا وقويتا نتم ظلم الخاص معيوم وقويتا زمن الملكاون عين الكسس أبقى زي خسساب العلي طلعنا رعاية هابنا كم تلال طلاق نحلو زي قواري طلوت هابنا وزلالما ونقص مع نمبلتات أنانع نزختامات كاتقبل بحاتيات نزر خصو بمحلت كانصه نعيا شوالب بمنطفوات ملس أبيت ما صرت نزلو نادحن وقويتانا ناملاخنان بروح منقصنات كايمو نقولنا زيقع خننا ولكلنا كل صونا اسمه لك أمركنا من قصة برو مثلك عكب ألبابنا عيبنا نزبراغنا سلمات حنانا نغريكا بنات كائن رزق للكام من سراغا نتنتفات وفينا كسمس قلو دار حنكايو بزي تفك عدس كايو بتزاز كادما سقطتات أفنة التفر العايم وطردعن تبجغايو قيتا من تزي احنا بارد كان مسكنك كالونا وقويتان ودسكا لنا لقانا ملاخذ زيقواز مسكانا محلت كل ساعة مسكون خيخا وقويتا زاقاستي باكوتيتن بمحلت كل ساعة مسكون خانا اي كبر مسكانا اي قدم مساخازنا بري ناتكا قابل ناتكا مخرن ناتكا طبوبن ناتكا مبصحن زلاكا يخا عالم كي تفتري مساخا هلو زغوني هو تبهر سبن مدحان بسقاز تقلص قال كبرعو تحاتيات حرازو صانا ودخان فقر كان قويتانا يسكر سوسيو ስለዚህ ወይታን እህና ባረት ካኑ ድሰካለና ነብስ ወይታን አላቀማ መግለበና አንሳርሳ ጊዜ ወዳሴ ነበርካለና ነጽፋት ድሬን ጭኖ መንፈሸለ ዘይ በለ ነታም ተሰድ ዝቅበለ ምትረደሙ ነታም ረግረጋት ያጡ አይተም ሳቀይ መድኃኒን ጥሚያ ዘሐልን ክፋቱ ከለለም حكم منام صاركات مسكر لهم ننصحن بدرهم بزرق نزتوع وسمعين مبلد كراني زبط ما زالنا تمرد كان أمنتهم بأمن فسينات صقان حلين كتكون تغلب تكريسيان كل مرازل وبيتاك يرفنا كل سعنا خانا ودسنا بوانصال من قصران بلباتنا نفلت علنا بأخم فقروا الدرام كتنا يسهم بمسكانا صنعة ذلكا نزل عالم عالم بابنتي تفقر والدك اجزينه
ኢየሱስ ዘበቱ ለከ ስብሐት ወኢዝ ለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስርሳ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባለ አምላክ ቅርበለልና ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዘመዓት ያድማ ባረኸልና እቲ ኩሉ ዘብፅሐናዮ ስለተበጀኸና ስለቲ መስቀል ዝበዓልካና እናዘከርና ዘብፅሐናዮ ጸሎት ድማ ኣምላኽና ኣብ ቅድሜኻ ቅቡል ግበረልና ከም ዝበዝሕ ዕለት እዚ ነቲ ብየማንካ ተሰቕለሽታ ዘከርካዮ ንዓና ድማ ምስ መንግሥትኻ ምስ ትመፅእ ንኩልና ተዘከረና ነዞም በዚ ዕለት እዚ ቃል ኪዳን ዳኣስሩ ድማ ከብካብ ንጹህ መርዓ ቅዱስ ግበረሎም ኣብርሃም ሳራ ዝባረካ ይስሐቅ ርብቃ ዝባረካ ያዕቆብ ልያን ዝባረካ ባርከሎም ከምቲ ናይ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅውዓካ ኣለና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሓንቲ በደልና በደሎም ዝሓለና በደልና ሕደገልና ካብካድሕነ ነበረ ፈተና ይተትወኒ መንግሥትን ሓይልን ክብርን ዘለዓለም ናትካ እዩ አሜን። ዋዴና ድንግል ማርያም ራይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ንስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ እዝኻ ንስብርኽቲ ክብሪ ማሕፀንኩም ብሩኽ ይኹን ተጸጋ እግዚአብሔር ምሳኺ ወብሲ ደስ በልኪ ሓጢአትና ንኻድገና ነፍጦር ኢየሱስ ክርስቶስ ምንታና ምሕረት ለምንልና አሜን። ኢየሱስ ክርስቶስ መና አሜን።
መጻ መርአዊ ፍስሐ ለኩሉ መጻ መርአዊ ፍስሐ ለኩሉ በሰላም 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 ጻኦተ ተቀበሉ በሰላም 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 ጻኦተ ተቀበሉ መራዊ ፍስሐ ለኩሉ መራዊ ፍስሐ ለኩሉ በሰላም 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 ጻኦተ ተቀበሉ በሰላም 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 ጻኦተ ተቀበሉ መራዊ ፍስሐ ለኩሉ መራዊ ፍስሐ ለኩሉ በሰላም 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 ጻኦተ ተቀበሉ በሰላም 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 ጻኦተ ተቀበሉ መዓቱ አንቲ ወአክሊሉ ለሰሎሞን መዓቱ አንቲ ወአክሊሉ ለሰሎሞን መሰንቆሁ ለዳዊት ንጉሥ እንተ በራማ መሰንቆሁ ለዳዊት ንጉሥ እንተ በራማ መዓቱ አንቲ ወአክሊሉ ለሰሎሞን መዓቱ አንቲ ወአክሊሉ ለሰሎሞን መሰንቆሁ ለዳዊት ንጉሥ እንተ በራማ መሰንቆሁ ለዳዊት ንጉሥ እንተ በራማ መዓቱ አንቲ ወአክሊሉ ለሰሎሞን መዓቱ አንቲ ወአክሊሉ ለሰሎሞን መሰንቆሁ ለዳዊት ንጉሥ እንተ በራማ መሰንቆሁ ለዳዊት ንጉሥ እንተ በራማ። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለ ኩሉ ተመስገን። ንደቅና ክቡር ሓሳብ ሓሲቦም ቅዱስ ሓሳብ ሓሲቦም ናብ በዛ ይሁን ሰው የለም የለም ቅዱስ ነገር የክቡር ነገር ድማ ፍጹሙ ስለ ዝኣኻኸብካልና ክብርን ምስጋናን ንዓኻ ይኹን። ከብካብ ንጹህ መርዓ ቅዱስ ግበረሎም። ከምቲ ኣብ ቃና ናይ ገሊላ ተረኺብካ ነቲ መርዓት ዝባረካ ነዚ መርዓት ክትባርኽ ድማ ኣምላኽና ንዓኻ ንዕድመካ። ሰላም ጀሚርና ብሰላም ምሳና ምሳና በዓል ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ
فقالك كم تاب سمايكم دمام دريكون إعلات مقبنا لمهغنا نحن نتبدلنا ودلهم كم تحرقنا لهم بدلنا نقصنا دخلنا أكفارنا نام برفتنا يتطولنا نجسن حيلن كبرن نزل على النات كايم أمين أوزت يا مريم بنا قدس جبريل ملا سلام در له حدنا قدن قليغي نسقاكم دن قليغي أدي جابية تواد ويتا سراوي سلام لك له نسغيك أبان سبرتي غي فركر سخم برقيو أو من تتسقال جابير مساقيو أو في السنت دسبلكي حتياتنا سرينا نفتو ودغي يسكر سسمنتانا محرات لمن لنا أمين سناينا كان الجبر الناي قرب هذا الشيء بيرا سخم بيتنا نملغنا نحنا يسكر سسمنتنا لنا صورنا ردينا يحلونا نقربنا تقبلنا تمعبنا نتعنا سعادة يومنا تحنايو حجهم بزغدس على القيام كل زمن وطنان بفصم سلام كحلونا كل نصح زيابير أمنغنا ندمنا لنا وقيتنا زيابير كل التحزاقون قيتنا أمنغنا ملحنا يذكر سوس لأن كل قبرين من تقول قبرنا وسقول قبرنا مسكنا كلنا سلسور كنان ردا كنان تحل كنان نبغاون سلسبب كنان تقبل كنان سلسعو كنان تسمع كنان سعادة يوم سلسبتح كنان مسكنا كا وقيتا يقرب لنا ومسكال سلسل لمنا كلنا كمحرد كان دللنا إذا قدس على ديان كل زمن وطننا خاب مفراب وفصم سلامكم فصم عبنا كل قناتن كل مكان حبهم برزقنا كل قبر سيطان مخروف عصبات من الله على السلام قبيتا كبارح كل حزب خاونار كابدريات قدس وتازونار زطعم صحيشنا أزلنا تمن من كربيتن كل حاجة سلام كنرقل سلطان ذهب كان سراغا مغا كل غفارنا بالحنان برنا فتنايتت ونحر ودخاق بيتنا مغنان الحنان يسكر سوس من تفقر سبيل بزقا ورا محرات نقرأتا من ساقا معرم حوم زغن منفس قدسن مسكانان صنعات كبرن بوزر لك من كل سعن نزل علم أمين رأي قال عن مساقهم سرعة قال كدان كنجي مرينا حجي رأي مجمريا فؤاد مرعون مرعتن كان حتتنا مرعوي سم كريستنو من قستابيو مرعد ما سم كريستنا ولتا جبريل إيو اتي سرعة تخليل سرعة صلاة بسم كريستنا إيو زفتسان زفتمام ذهبنا أيام كي مسلكم إنا الرأي أتا ودي من قساب نزا سبيتي إذيئة ولتا جبريل ردعيتك كونكا مساخا تنبر بقدس حق الكيدان كتقبلادو تفكديخا أب جزي دخاما تصنع عاديخا أب جزي حماما خي ترداديخا أب وان حزنا خي بتقباركا تحبسا ديخا هو أبوي فقاليكم إيو جن قدست صلاتك ترداني آمين بحاكسكا أتقالي ولت جبريل نمان قساب سبعيكي ردائك خون كم تتأزاز قويتانا دما نعونا تأززكي كل جزية فقادونا فتسامكي بكل موالكي عصرنا صعبكي مسخت نبردو فقادكي إيو هو أبو فعليكم إيو انتخونا قنا قدستي صولتك ترداني بمبال آمين قلبت اسم آب وولد ومنفس قدوس هذا أملاك آمين أبلغ لقلبيت زصلة صلوت أو እግዚአብሔር አምላክና ምስር ሳቦታት ዝኾነ አብርሃም
أما أخل كل تأفلاق سوريا من فقارن متعرخن زقدمك نإيابير لما أبراهام نيساق ودو سويت غمس قالو أبزل أخو جزيز صعب كايو ملك عرب قامس رأيه بملكة مقدح ماي ملقت زفتس أمكالو نسخائخا حجد ما أقويتانا نقصنان مفكر سب نسخائخا مو سممع مبسبو من قستابن ولا تقبرئلن بارخ وبارككم نزا أمنكم تقبر الكيدان حلو بفقر خاصنا عيوم بزي من صرصارن من نواسنا صنا عيوم بصقا خان بمحرت كان بزي تسفر بزحت فراها خان تبجاونت كان سبئنتهم حلو نسخا أملا كل إخا كل دما بإيدكا زتتحزن بسلطانكا زئزازن إيو سبعين سبيتن زفتركا نسخا إخا كاب سبعي محصيا تقبلت كاب دما كل زر إساب كل سبيتو جبرا لو مدما نزل نتأمر تقال كيدان كون نتأمر تقال كيدان بارتكا من قسابن ولا تجبريلن كونا زقربنا ين كلبيتات باركن نزوم أبز على زيام سنة تجاب يوم الصلوات زحبرنا أبوتاتنا نديتاتنا نحواتنا نحطنا دما باركم آمين بملالة دخولنا زغنت ولاديت أملاك دينجل مريم كل ما قال تغازغون محبر كريستيان سبوتنا نسن كاب حاتيات انسه مس محبر قدسان كان حريات كان دمرهم ومن كل سان نزل عالم آمين آمين داري تخطلني كم حدا هاي أنا من قصاب أشملاش على من استعب اسملاش كابزا علت زيان كابزا علت زيان كابزا ساعات زيان كابزا ساعات زيان نعاخي ولدت جبريل مسفن نعاخي ولدت جبريل مسفن سبيتي سبيتي بعد تقال كيداني بعد طغال كداني كتكونني مساكت مساكت نبري تقبلك اللغو تقبلك الله أنا خا ملء لبي نعاخفتو كل غلتي كل غلتي فقاد كيف تسميه فقاد كيف بتسميه بسناي زمان كونه بغفوء زمان أبهبت خونه عبد خنات أبطعنا خونه أبجزي حمام أبجزي حقوس كونه أبجزي حزن كاباخي أيفلن سلازي كم تقدس إزاز بيتانا كساب موال هيوتي مساخي كيداني كتصنع امحل الله قال كيدان هناني أي جابير حق إسكا آمين والدعوا يا ليت ونالته والدعوا يا ليت ونالته عفكروا اسكعم فكرك الرأي كم ذا محيل تقبلكي محيلكي تقبل يوم أنا ولدت جبريل مسفن نعخا من قصاب أشملاش كابزا علت زيان كابزا ساعات زيان سبعي بعد قال كيداني كتكونني مساي كتنبر تقبلك اللغو أنا خا
نعخان بينك أفكر نعخان بينك يفكر بملء لبي بملء لبي دليت كافت فن دليت كايفتسن بكل خلتي دما بكل خلتي دما نقال كأزاز نقال كايزز بسناي زمن قنان بسناي زبن كون بخفء زمان بخفوء زبن أبجزي هابتو قنان أبجزي هفتي قنان أبجزي دخنات أبجزي دخنات أبجزي حمام قنان أبجزي حمام كون أبجزي طعنا أبجزي تعنا أبجزي حزن قنان أبجزي حزن كونن أبجزي حبس أبجزي حقوس كابخا أي فلن كابخا أي فلن كم تتأزاز قويتانا دما كم تتأزاز قويتانا سامو على الهوتي ساب مو الهيوتين كيدان أتو الله كيدان ياتو الله قال كيدان كنني قال كيدان يخونني قال كيدان كنني قال كيدان يخونني قال كيدان كنني قال كيدان يخونني رايم لك حقسكي وانزلوا إليك وأنا بطول وانزلوا إليك وأنا بطول أفكر تسقع ما فكر وانزلوا إليك وأنا بطول والدوا يا ليتا وانا لتو عفكر اسقع ما فكر عفكر آمين. لكم كتفصموا حضركم كتفصموا عملاق يحقسكم. أول على الباس صلى صلوت. وقال نبي أزفصم كأجيابير كقدس دنجل ما بزي زر سبعي تولدك سبعي مسبي تحد خون زجبرك كم خالني أوجيتا نسخة نزون بارتك زجبرك يحق موسو بارخ زي كابا خازي تارخ ببرخة لما بوع قبره وعملنا نسب كم مدري زفتر كان نسخة لزخونك نزاوها بيجوا زخونت فقالك بزي انقفات منتي كسمرو ناي منقستابن ولا تقبريالن موسبو فتصم كمون كابو سبيتي فتركا زرسب من تخبازح أوداتنا والدنكا كتولد لدايتن بصيتن هبكايو حجد ما أوقيتا بتا بزحت محرات كان منتي كبزحون كبازحون موسبو منقستابن ولا تقبريالن باروتكا بارخ برغفر هبهم قبر عملخو أمنتهم توهدوهم تبابن نسألنان بمقبار صدقن هبهم فقال سقوم النفس من حدا يخون عملخو خاخا أباتهم كحذر قبر بتخابخات ترخبه برخت بقعات قبرهم بقيت أنا إيس كرسوس مساخان اسم منفس قدسين نعوهم سقانان سقلتين يقبأ لهم كل ساعة آمين برخ بارك روكي جابيرا بهزي كل عالم أملاكنا وبركو له هذا دين يسكسوس مدانينا روك منفس قدس باراكليتاس نزي منتي كلنا تنقل اللي تبلادهم جينا مقصعة مطال البلاد
ኣብ ልዕሊ ዘይቲ ዝጽለ ጸሎት ኦ ጐይታ ኦ ጐይታ ነባና ፂንበል ንዘይበቓና ንዓና ንሓጣን ስምዓና መብሰቦ ባረትካ መንግሥቲ ኣብን ረዳኢቱ ወለተ ገብርኤልን ኣጽናዕ ካብ ኩሉ እኩይ ኣድሕና ለውሃትን ብትዕግስትን ክነብሩን ብዘይነብርን ኣበሳን ኩሉ ሳዕ ፍቓድካ ክፍጽሙን ዕድመ ሃቦም ወኩሉ ሳዕ ፍቓድካ ምንቲ ክፍጽሙ ዓይንቲ ልቦንኦምን ሕልንኦምን ኣብርህ ንዓኻ ምስጋናን ክብርን ነቐርብ ኣሎና ንስኻ መሓርን ይቕረ ባሃልን ንኹሎም በኣኻ ጽውዑ ድማ ምሕረትካ ብዙሕ እዩ ንዓኻ ምስጋናን ክብርን ነቐርብ ኣለና ንዘለዓለም ዓለም ኣሜን ኦ ኩሉ ዝሓዝካ ጐይታናን ኣምላኽናን ኣቦን ጐይታናን ኣምላኽናን መድሓናን ኢየሱስ ክርስቶስ ንነገሥታትን ነቢያትን ብቕባፍረ ዘይቲ ዝቐባኻ ኦ ጐይታ ደዋ መፍቀር ሰብነት ዘይቲ እዚ ክትባርኸልና ናባኻ ንልምንን ንምሕፀንን ኣለና ንኽልቲኦም መርዓውን መርዓትን ባረትካ መንግሥቲ ኣብን ወለተ ገብርኤልን ዘኽብሮም ዘይትቕንዕናን ጽድቅን ይኹን መሰረት ጽድቅን ርትዕን ይኹን ዘይሃስስ ቅብኣ ንጽህና ይኹን ዘይጽምሉ ስነ ጽባቐን ብርሃን ስጋን ይኹን ብሓቂ ሃብቲ መንፈስ ቅዱስን ሽልማት ሓጐስን ይኹን ንኹሉ ግብሪ ሓይሊ ጸላእ ዝስዕር ይኹን ንነፍሶም ዝሐድስን ንስጋኦምን ንመንፈሶምን ዘድሖኖም ይኹን ፍረ ሃብትን ምግባር ሰናይን ዝህብ ይኹን ንቅዱስንካ ክብርን ምስጋናን ይኹን ምስ ሓደ ወድኻን ምሳኻ ማዕረ ምሑም ዝኾነ መንፈስ ቅዱስን ንዘለዓለም ዓለም ኣሜን ይኩኖሙ ልብሰ ፍስሓ ወሐሴት ይኩኖሙ ልብሰ ፍስሓ ወሐሴት ወይቀቦሙ በሥጋሆሙ ወበነፍሶሙ ወይቀቦሙ በሕይወቶሙ ወበመንፈሶሙ በሥጋሆሙ ወበነፍሶሙ ወይቀቦሙ በሥጋሆሙ ወበመንፈሶሙ ይኩኖሙ ልብሰ ፍስሓ ወሐሴት ይኩኖሙ ልብሰ ፍስሓ ወሐሴት ወይቀቦሙ በሥጋሆሙ ወበነፍሶሙ ወይቀቦሙ በሕይወቶሙ ወበመንፈሶሙ ወይቀቦሙ በሥጋሆሙ ወበነፍሶሙ ወይቀቦሙ በሕይወቶሙ ወበመንፈሶሙ ይኩኖሙ ልብሰ ፍስሓ ወሐሴት ይኩኖሙ ልብሰ ፍስሓ ወሐሴት ወይቀቦሙ በሥጋሆሙ ወበነፍሶሙ ወይቀቦሙ በሕይወቶሙ ወበመንፈሶሙ ወይቀቦሙ በሥጋሆሙ ወበነፍሶሙ ወይቀቦሙ በሕይወቶሙ ወበመንፈሶሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ እግዚአብሔር አምላኽና ኩሉ ትቆጻጸር ኩሉ ትኽእልን ንስኻ ኢኻ እሞ ኣእምሮና ኣእምሮ ባርያኻ መንግስቲ ኣብ ክትቆጻጸር እሞ ንኣምልኾኻን ንውዳሴኻን ንዕቤትካን ዘስተንትንን ዝሓስብ ንሰናይ ቤቱን ንኽብርቲ በዓልቲ ቤቱን ሰናይ ነገር ዝሓስብ እምበር ከምትነት ከይሓስብ ኣሕሊፍካ ከይትቦ ድማ ንቐብኦ ኣለና ንልምነካ ኣለና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላኽና ኩሉ ዘውስኦ ቃል ምስጋናኻ ውዳሴኻ ክብርኻ ዝገልጽ እምበር ከምትነት ንበዓልቲ ቤቱ ሰላምን ሰናይን ዝኾነ ነገር እምበር ከምትነት ከይውስእ ልሳኑ ክትቆጻጸር ድማ ንልምነካ ንቐብኦን ኣለና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ እግዚአብሔር አምላኽና
بكل أنتم بكل محاور زحازو زرمسوسون عبيتك نعملخو خان وداسي خان أقلقلوتك أمبر آداو زيئن كل محاورو ناب كنت النتكي قسقسا كنت النتكي حزا عرفك خيتو بقويتا خد كل اللغة لمن كان نقبؤون علنا بزيكا اتنسخا زبارك كالون كل زحازو نبارخت زخونن بزيكا بعالت بيتون كالن كنت نقر كيده سيستم أقويتا لمن كان نقبؤون لنا بس ما أب ولا منفس قدس هادو أملاك قدس እግዚአብሔር أملاكنا كل انتنا تقوطاتر باريخا ولتا جبريل كل تحاسبون تستنتنون أمراخ تقوطاتر مو عبيت كان وداسي خان كبر خان زقلت انك تستنتنون نعان بيتا سلام نبعال بيتا سنايم بر كنت الناس كي يتحاسب أو قيتا كتقوطاتر أمر أبزيك خاخل قزاخي هلو نقبعان لمن كان لنا آمين بس ما أب ولا منفس قدس هادو أملاك قدس እግዚአብሔር أملاكنا كل التوسع قال مسجانها عبيتك وداسيها نعم بيتا سلام لبعل بيتا سنة ينبر كم تنقر كي توسع كل انتن على السنة خطقوات الرمى لمن كان أبعنا لنا بس ما أب ولا منفس قدس هادو أملاك آمين وقويتا كل انتن خطقوات الحجون زحازتو زحاز رمسستو نعاها زقباء نخبرها نبيتا سلام نبعل بيتا سنين بركال كنت نجر كي حزان كي دسسن أب كنت نجر كي تخيدن وقيتا እግዚአብሔር أملاخي كل انت ناخذ قطاطر زين لما بجكا نبعل بيتا نسخاز بارك الله نبرخت زخونن كنت نت كي حزان كي دسسن دما لما كان قبننا لنا بسم أب ولا منفس قدس هادو أملاك آمين بأمان ورزا ولده يرثى بأمان ورزا جبريل له جنة حوزا أعيان سجيو هابو معزا جبريل له جنة حوزا أعيان سجيو وهابو معزا وله يرثى ومن تتوب أمان ورزا وله بأمان ورزا بأمان ورزا قبل لريه لجنة حوزا أعيان سقيو وهابو معزا قبل لريه لجنة حوزا أعيان سقيو وهابو معزا ورزا بأمان ورزا قبل لريه لجنة حوزا أعيان سقيو وهابو معزا قبل لريه لجنة حوزا أعيان سقيو وهابو معزا እግዚአብሔር أملاخنا نمسكنك لنا كل زحاسكا قدم كل عالم زنبركان جبار سنيات قويتا إخا نسميات بقالكا زشلمكا نمدري زمسرتكا نخلو أوشت زولو دما بقالكا زجبركا نزتبتونا أكيبكا حد زجبركا حجر ما قويتا باروتكا حد خوخنو نلمنك لنا كم تتزاز قالكا مناصر عربون منفس قدس أسرات يخونو من بينهم كيف لا يفقر يخون اللهم صنعات وهدهم ونفصم صنعن يخون بزي نحد حدهم زصنعوا معسر فقري كملالسو قبل علم مسرت بيت كريستيان أمم معسر فقرهم زخونه موسبهم بحق فصم زازز كان صحيحه تزاز حد ودخا قويتانا يسوع كريستوس كفصمون بزابات ازاز منقوم سمع زغبر كان صحيحه نعوم ساخان سغانان كبرن سجدتن يقبا لهم كل ساعه زل عالم عالم آمين وقدوس እግዚአብሔር ንቅዱሳንካ ብዘይበለ አህሊላት እትخلل
ንሰማያውያንን ምድራውያንን ሓደ ትገብር ንስኻ ኢኻ ሕጂ ድማ ንጉስና እዘን ባሮትካ መንግስቲ አብን ወለተ ገብርኤልን ክኾና ዘዳለናየን አክሊል በረኸት አክሊል ምድሓን ክኾና ባርኸሎም አክሊል ጽድቅን ፍስሓን ግበረሎም ትሩፋት ጽድቅ ዘስርሕ አክሊል ግበረሎም አክሊል ጥበብን ምስተውዓልን ግበረሎም አክሊል ጽንዓትን ሓይልን ግበረሎም አክሊል በረኸትን ምሕረትን ግበረሎም ነዘን አክሊላት እዚኣተን ዝደፍኡ ባሮትካ ሰላም ሃቦም ፍቅሮም አጽንዕ ካብ ኩሉ ክፉእ ሕሊናን ክፉእ ሓሳባትን ባልሃዮም ካብ ኩሉ መከራን ፈተና ሰይጣንን አድሕኞም ፍቅርካ ኣብ ልዕሊኦም ኣፍስስ ቃል ምሕፅንቶም ከኣስማዕ ፍርሃትካ ኣብ ልቦም ኣሕድር ኣወዳትን ኣዋልድን ብምርኣይ ክሕገሱን ክሳዕ መደብ እርግንኦም ብሓጎስ ክበፅሑን ብዘይ ሓጢኣት ንህይወቶም ኣቕንዕ ነቶም ካብኣቶም ዝውለዱ ድማ ኣዕብዮም ንሓንቲ ቅድስቲ ጉባኤ ሃዋርያት ዝኾነት ቤተ ክርስቲያን ከገልግሉ ብቕዓት ግበሮም ክሳዕ ፍጻሜ ብቕንዕቲ ርትዕቲ እምነት ኣጽንዓዮም بفقادكان بفقاد حير أبوخان محوي منفس قدسين مقد صدق مرحيهم آمين برهول دفعالي تريس قصص مدهانين أكليلات أكليلات يبرزهم لأقبلك يبرزهم لأقبلك يبرزهم لأقبلك ليرزون لأقبلك أقليلات يبرزون لأقبلك يبرزون لأقبلك يبرزون لأقبلك يرزم ولا أقبلك أقليلات أقليلات يرزم ولا أقبلك يرزم ولا أقبلك يرزم ولا أقبلك يبرزهم لأقبلك نايم ملات صلوت وسمع እግዚአብሔር አምላክ አባታትና ሰማዕና ልምነካ ክትመሕረና ድማን ማልደካ ኣለና ሰማይን ምድርን ባሕርን ኣብኡ ዘሎ ኩሉን ዝፈጠርካ ንስኻ ኢኻ ኦ ጎይታ ንምድሪ ጥበብካ ሸለምካያ ክሰምዓናን ክትምሕረና ነባኻን ልምንን ንማልድን ኣሎና ኦ ጎይታ ንሰብ ብኣርኣያኻን ብኣምሳልካን ዝፈጠርካዮ ኣብ ገነት ከዓ ዘንበርካዮ ክሰምዓናን ክትምሕረና ንማልደካ ኣለና ኦ ጎይታ ንሰበይትኻ ጎና ኣዳም ዝፈጠርካ ንዑረዳኢት ክትኮነ ዝሃብካዮ ክሰምዓናን ክትምሕረና ንልምነካ ንምሕፀነካ ኣለና ኦ ጎይታ ንአብርሃም ዝባረካዮ ንሳራ ድማ ሰበይቲ ክትኮነ ዝሃብካዮ ርእሲ ኣቦታት ክኸውን ድማ ሸምካዮ ክሰምዓና ክትምሕረና ንምሕፀነካ ኣሎና ይስሐቅ ዝባረካዮ ካብ ስሕለት ካራኻ ዘድሓንካዮ ንርብቃ ድማ ሰበይቲ ክትኮነ ዝሃብካዮ ክሰምዓና ክትምሕረና ንማልደካ ኣሎና ኦ ጎይታ ንያዕቆብ ዝባረካዮ ንልያ ከዓ ሰበይቲ ክትኮነ ዝሃብካዮ ወረሲ ተስፋ ኮኑ ዝገበርካዮም ክሰምዓና ክትምሕረናን ንልምነካ ንምሕፀነካን ኣለና ኦ ጎይታ ንዮሴፍ ዝሓለኻዮ ኣሰኒት ድማ ሰበይቲ ክትኮነ ዝሃብካዮ ብኡ ጌርካ ከዓ ንኩሉ ሃገር ግብፂ ዝመገብካ ክሰምዓና ክትምሕረና ንልምነካ ኣሎና ኦ ጎይታ ብዳሓራይ ዘመን ካብ ድንግል ክትውለድ ዝፈተኻ ንዘርኢ ሰብ ከዓ ብርሃን ትኾንካ ክሰምዓና ክትምሕረና ንማልደካ ኣለና ኦ ጎይታ ኣብ ቃና ናይ ገሊላ
ናብ መርዓ ዝኸድካ ነቲ ኸብካብ ከዓ ዝባረካ ነቲ መርዓቲ ከም ዝባረካ ሎሙ ድማ ነዚ ኸብካብ ዝባረኽ ጎይታ ክትሰምዓናን ክትምሕረናን ንልምነካን ክትሰምዓና ንምሕረካ ንልምነካ ክትምሕረና እውን ንምሕፀነካ ኣሎና ንማይ ኣማናዊ ነቢይ ክኸውን ብስልጣንካ ዝለወጥካ ነዚ ናይ ባሮትካ መንግስቲ ኣብን ወለተ ገብርኤልን ከብካ ባርኽ ከብካ ፍቕርን ሰላምን ጥዕናን ግበረሎም ሓልዎም ድማ ኦ ጎይታ ክትሰምዓናን ክትምሕረናን ንልምነካ ኣሎና ኦ ጎይታ መሓርን በዓል ምሕረትን ዝኾንካ ሕያውነትካ ከም እነመስግን ግበረና ኦ መፍቀር ሰብ ዝኾንካ ጎይታ ሰምዓና ክትምሕረና ንማልደካ ኣለና ኦ ዘለዓለም ዓብዪ ዝኾንካ እግዚኣብሔር ኣምላኽና ካብ ዘለ ህይወት ዘምፃኻ ብቓልካ ድማ ኩሉ ፍጥረት ክከናወነሉ ንዑ ዝሃብካ ንሰብ ግና ብንፅቲ ኢድካ ብኣርኣያኻን ብኣምሳልካን ጌርካ ፈጠርካዮ ብድሕሪ እዚ ከዓ በይኑ ክነብር ፅቡቕ ኣይኮነን በልካ ኣብ ልዕሊ ኣዳም ከዓ ድቃስ ኣምፃኻ እሞ ደቀሰ ዓፅምኻ ኣብ ጎኑ ወሰድካ ኣብ ክንድኡ ድማ ስጋ መላእኻያ ንሰበይቲ ፈጠርካያ ረዳኢት ክትኮኖ ከዓ ሃብካዮ ምእንቲ እዚ ድማ ሰብኣይ ኣቦኡን ኣዲኡን ይሓድግ እሞ ንሰበይቲ ይስዕባ ክልቲኦም ከዓ ሓደ ኣካል ይኾኑ ከምቲ ብወንጌል እግዚኣብሔር ሓደ ዝገበሮ ሰብኣይ ፍለዮ ተባሂሉ ዝተነግረ ኣታ ንኣብርሃምን ንሳራን ንይስሓቅን ንርብቃን ንያዕቆብን ልያን ዝባረካዮም ካብ ርስሓት ሓጢኣት ድማ ዘንጻኻዮም ኣብ ልዕሊ ባሮትካ ብዓይኒ ምሕረትካ ጠምት መብስቦኦም ኣጽንዕ መደቀሲኦም ብንጽህና ሓሉ በቲ ዘይሰዓር የማንካ ክደኖም ሓደ ልብኻ ኣግበሮም ንኣኻ ክግዝኡ ሰላምን ሓጎስን ሃቦም ኦ ሕያው እግዚኣብሔር ብሩኽ ፍረ ሃቦም ንኣብርሃምን ንይስሓቅን ንሳራን ንይስሓቅ ከም ዝሃብካዮም ንይስሓቅን ንርብቃን ንያዕቆብ ከም ዝሃብካዮም ንያዕቆብ እውን 12 ነገድ እስራኤል ዝምስርቱ ደቂ ከም ዝሃብካዮም ነዞም ሳና ኣብዚ ዘለዉ ሰብኡትን ኣንስትን ድማ ኩሎም ብስጋውን ብመንፈሳውን በረኸት ባርኮም ንኩሎም ደቁምን ኣዋልዶምን ሓሉ ብሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ንዑ ምሳኻ ምስጋናን ስግደትን ይግባእ ለምን ኩሉ ሰዓን ንዘለዓለም ዓለም ኣሜን ኣነ ሰላመይ ይህበኩም እየ ግናኸ ከምቲ ዓለም ዝህቦ ኣይኮነን እንታይ ደኣ ሰላም እዚ ከምቲ ምስ ብሩኻት ሐዋርያት ዝነበረ ሰላም ክሳዕ ፍጻሜ ምሳኻትኩም ዝነብር ይኹን እቲ ብጎይታናን መድሓኒናን ኢየሱስ ክርስቶስ ኣብ ጥራጽዮን ንጹሓን ደቀ መዛሙርቱ ዝሃቦም ሰላም ምሳኻትኩም ይኹን ኣሜን ምእንቲ እዚ ድማ እቲ እግዚኣብሔር ዘዳለወልኩም ዓብዪ ሓጎስ ኣብ ልዕሊኹም ይውረድ አሜን አሜን ቁርባን ክርስቲያን ህዝብኻ ብበረኸ ሰማያውያን ምድራውያን ባረኽ ጸጋ መንፈስ ቅዱስ ናባና ላኽ ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም መገሻ ንዝኸዱ ኣቦታትናን ኣዴታትናን ብቁኑዕ መገዲ ምርሓዮም እሞ ብሰላምን ብጥዕናንን ኣቦቶኦም ምለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዳዕሚ እዚኣ ፍረ ምድሪ እውን ባረኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ድማ ሰናይ ነገር ካሓስብሉ ብጽንዓት ሓያላት ዝኾኑ ሰባት ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከፍ በብስሞም ካብ ቅድሚ ሓያላት ዝኾኑ ሰባት ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ መጽሓፍቲ ምንባባት ባቑሑ ቤተ ክርስቲያን ንዝሓለዩ ባሮትካ ባረኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ተቐበለሎም ንኩሉ ዝተጨነቐ ሰብነት ኩሉ ኣሕጉስ ብጽኑዕ ማእሰርን ተኣስሩን ኣብ ስደትን ኣብ ምርኮ ንዘለዉ ብመሪር መግዛእትን ዝተታሕቱን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙን ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ረኣዮምን ኣዕብዮምን ክሳዕ ንዘለዓለም ዓለም ኣሜን
طيب معدا إذن سمعنا يوم دقبلنا يوم قالن توسختي مرعوي نبخا هبت منفس قدوس لبسكا أتافؤ حوي بروخ ودي بزابرخت ساعات زيها نعغاز تدالوت مرعات بنصح لنا بنصح تنصريت سبنات بلوه لبي كتقبل يقبعك مفصمتها سناين انت خونلقا مزعبا صقما كتقه كتلوه الله من بابا زبلا كتقالاطف يقبعك كابلم علت جميركا كاب ولدا بزبلصه ازيخا تحليلا نسخايخا نهو بمنفساوي خبكاب تخليلكم اللهم صقاق زي أبيركا أبل عليكم وريد الله نذي زاززكم سمعكم انت فتصمكم اجزي أبيرك رداءكم تريدكم كبزح نلبكم به زبل ولد كهبوكم نويح عدمن بزح موالين كهبوكم أبدا على مزن أبدا زمسنكا سنايك قبر لكم آمين أتبرختن كبرتن قالي إنه سبعيك زتأزوزو سمع خلوخي نسخة كابت سبعيك زتأزوزو أبزي حقنا بليزكن عطف غيركي كتفصمي يقباكي شحوكا مسؤ حدا أكال انتخونكي نسخ ملككي يمو كتخبريون كتفريون قبوخي معدوم تأزازن بمرو قاطن بحقوس منفس اندعا تقبل ينبر أي تقبيه أبقنيه أي تعزمزمي بو أي تقوطعي زخونا نقر كتو أي تتفقلو لعولك زي أبهر أبل عليخي سلاز قبرو نزين تقبركي بخلو قبرخي سعادتك زي أبهر تكون إيخي ساران أبراهام قلتاين نابلت تأزازو خمز قبر خمز تأزازو خمز نابلت دحر ولد دخي نعون تتعززكي مسوخة نبري عزيزكيو እግዚአብሔር ሳራን አብርሃም ከምዝተኣዘዘቶ ርኢዩ ባረኻ ኣብ ግዜ እርግና ድማ ንይስሐቅ ወዲ ሃባ ዘርኦም ከም ኮኸብ ሰማይን ከም ኣብ ወሰን ባሕሪ ዘሎ ሕፃን ገበረ ንስኺ ድማ ዝተኣዘዝክዮን ተፈፀምኪ እግዚአብሔር ክረዳእኪ እዩ ሃብትኺ ካብ ዝሓልኪ ኣብ ቤትኪ ድማ በረኸቱ ከውርድ እዩ ንዒንትኺ ባህ ዘብሉ ብሩኻት ደቂ ክህበኪ እዩ እወ እግዚአብሔር كم زي جيرو خبارك كيو آمين كف تدخلكم كف تخيلاتكم لما مقامي عم تسأل Nyebaan node. تفسي سيبالكي እግዚአብሔር ምሳኸዩ ንስኻ በንስበረኸ ፈረኻብ ስኹም ብሩኽዩ ናፍቕር ወድኺ ለብፀልየልና ለምን ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓን ዘለዓለመ ዓለመ ሰላም
ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቂ መዛሙርትኻ ንፅሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ኸ ኣይሰምዑን። ናታትኩም ግና ዝርእያ ዘለዋ ዓይንትኹምን ዝሰምዓ ዘለዋ ኣእዛንኩምን ምጽኣት እዮም ከም ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ንምስማዓ ንምግባርን ብቑዓ ብጸሎት ቅዱሳን ብቑዓት ግበረና። ወንጌል ቅዱስ ጽድቅ ወሰላም ተሰዓማ ርጥሰ እምድረ ሰረጸት ጽድቅ ወሰላም ተሰዓማ
ርጥሰ እምድረ ጽድቅ ወሰላም ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ጊዜ መሐረና ኩሉ ጊዜ ድማ ቅርበለልና ብወንጌል ካመርሓና ብሓይልኻ ደግፈና ዝንበብ ቃልካ ኣምላኽና ንዓና እሞ ከም ቃልካ ድማ እንበረና ደቅና ኣሕዋትና ድማ ከብካብ ንፁህ መርዓ ቅዱስ ግበረሎም
ኣብ ቃና ናይ ገሊላ ተረኺብካ ነቲ መርዓት ከም ዝባረካ ነዚ ኪዳን እዚ ድማ ስኻ ባርኮ ኣብ ሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንተደገልና ካብ ክባድሕና ነበር ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ዋዴን ወር ድንግል ማርያም መድኃኒት ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ድንግል ኢኺ ብስጋኻ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ንተጸጋ እግዚኣብሔር ምሳኺ እዩ ኦ ብርትዕቲ ደስ ይበልኪ ሓጢኣትና ንሓድገልና ነፍርቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ወንጌል መንግሥተ ሰማያት ወጽድቆ ኣውፈኒ ኣውፈይክኮ ሁየ ዲያቆን መንግሥተ ሰማያት ቀሪባ እሞ እመኑን ተነስሑ ኣብ ለጊዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግሥቱ ክብሪ ምስጋና ንግባእ ለመን ኩሉ ሰዓን ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 19 ካብ ፍቕዲ 1 ክሳብ 12 ኮነ ድማ ኢየሱስ እዚ ነገር እዚ ምስ ወድአ ካብ ገሊላ ነቒሉ ምስግር ዮርዳኖስ ኣቢሉ ናብ ወገን ይሁዳ ኸደ ብዙሕ ህዝቢ ሰዓቦ ኣብኡ ኸዓ ኣሕወዮም ፈሪሳውያን ድማ ሰብኣይሲ ነታ ሰበይቱ ብዝኾነ ምኽንያት ክፈትሓዶ ተፈቒድሉ እዩ ኢሎም ክፍትንዎ ናብኡ መፁ። መሊሱ በሎም እቲ ካብ መጀመርታ ዝፈጠረ ሰብኣይን ሰበይትን ገይሩ ፈጠሮም ድማ ምእንቲ እዚ ሰብኣይ ነቡን ነዲኡን ይሓድግ ምስ ሰበይቱ ኸዓ ይጣበቕ ክልቲኦም ሓደ ስጋ ይኾኑ ከም ዝበለዶ ኣየንበብኩምን ደጊም ሓደ ስጋ እዮም እምበር ክልተ ይኮኑን ነቲ ኣምላኽ ዘጋጠሞስ ሰብ ኣይፍለዮ። ንሳቶም ስለምንታይ ደኣ ሙሴ ጽሕፈት መፍቲሓ ሂቦም ክፈትሕዋ ኣዘዘ በልዎ። ንሱ ሙሴስ ብሰሪ ልብኹም ምፍታሕ ንስትሆን ፈቐደልኩም ካብ መጀመርታ ግና ከምኡ ኣይነበረን በሎም። ኣነ ግና እቲ ንሰበይቱ ብዘይ ምኽንያት ዝሙት ዝፈትሓ ካልእ እውን ዘእቱ ይዝሙ እቲ ብትሕቲ ዘእቱ እውን ይዝሙ እብለኩም ኣለኹ። እቶም ደቀ መዛሙርቱ ስርዓት ሰብኣይን ሰበይትን ከምዚ እንተኾይኑስ ምትእትታው ጽቡቕ ኣይኮነን በልዎ። ንሱ ግና በሎም ነዚ ነገር እዚ ብዘይ ነቶም ዝተዋሃቦም ንኹሉ ክቕበሎ ኣይኮነሉን። ካብ ከርሲ ኣዲኦም ስልባት ኮይኖም ዝተወልዱ ኣለዉ። ሰባት ዝሰለብዎም ስልባት እውን ኣለዉ። ምእንቲ መንግሥተ ሰማያት ኢሎም ባዕሎም እተሰልቡ ስልባት እውን ኣለዉ። እሞ ክቕበሎ ዝኽእል ይቀበሎ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። ንኣምን ቃለ ቅዱስ ወንጌል ራይ ሰዓት ምፍረራም እዩ መዲና ኣለና ምራዊ ራይ ወለዲ ምራዊ ምራትን ደትኹሞም ኣብርሃልና እንታይ ኢና ንፍርም ዘለና ዳኣይ ተብሎ እንዲኹም ስኢልኩም ጠፋዕ ተብለዋ
ስማ ብወልዶ መንፈስ ቅዱስ ሓደ ኣምላክ ኣሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነዚ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖን ስርየት ምእንቲ ክኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒኑ ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንትኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር። ባዕድ ቤተ ክርስቲያን ደገ ከተውፃእካ እያ። ባዕድ ከዓ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግበውን ባዕድ ግን ኣይተዋህበን እሞ ካብኡ ኣይክጥዕምን እዩ። ኣብ ግዜ ከብካብኡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ መርዓዊኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኣን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኣን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሕዛኸው እዚኣን ቤተ ክርስቲያን ካህንፃየ ናይ ሰላብ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ።
أمدر أسر كاب سماي تأسر كوني أمدر زفتح غير ما أب سماي تفتح كوني زبل كان سقى خاصبتنا نسمارتك كلهم باب سما بقال منفذ كل سفت الناس أزوجون يكونوا حتى مرة نيام زخنكو باي بقال باري خام بفلتات زي فلتات تبدل أقويتنا زما قال تخابطاتين أديتاتين أحواتين حاتين تسيق حل ومن تم حصلنا منكم خا حتياتين يام برا لنيام زخنكو عين تحت باري خفت عن باب سلس كل سأب ولا منفذ كل يتفتح الناس أزوجون يكونوا حتى مرة نيام زخنكو باي بقال باري خام يتفتح يكونوا أم حريب على زم حرات مفكر سب زخن كالجابير أملخنا ناي علم حتيات ترحق ناي سبوتنا نسمر ناي سبوتنا نسمبارتك نسحهم تقبل نزل على موت برهان كون أبرهلهم أقويتا كل حتياتهم من حدا قال لهم نسخال وامف كرسبي خامو جابير أملخنا بعد بزم حرات معاد كازر حق محرات كاز بز عص عادقنا عين باري حتيات إسرائيل لي كلهم سبوتنا نسمبارتك خبر لنا كمر جمنا الحنم أقويتا بنزاربون بنسرحهم بنحسبون كلنا عغان تبدلنا كحدا قالنا سريلنا نحسيلنا يقرب لنا جابير أملخنا نسخال وامف كرسبي خامو أقويتا تفتحنا ناس أزوج أنا انقبرنا نقول زخام فتحيهم حتياتنا نزخون كنا عين أقل قال خام فتحني أقويتا أيرف نفس أبو أنطونيوس نبصام باباساتنا بمقاريسنا باشنا لانذكرهم أملاخنا نبص عامتاتنا وح زمانات بصدق بسلام حلوا لنا أقويتان كل مرحة سوا سلطان بصدق بسلام حلوهم أقويتان لك أنا باباساتن نبيس قباساتن قصابسن دياقوناتن أنا قنسيسن أنبتن مزمران دنا قلن منك وساتن ردا أنت أوارن زي بدن زفتاماتن سبوتن أنسن أرجوتن ساناتن أبزق دسبة تقرسيان كاب إمام زلوا زبخان كلهم ذكر بأمنة كرساساتنا عيم وقويتا بقنا حيمان سني عم زمت بوتاتنا نديتاتنا حواتنا حتنا ذكرهم نفسهم مش أبراهام نساق إني أيقبنا بنعناون كاب كل بدلين مرجمن كاب حدثن كاب حسيخ من محل مجازنا دحننا بحدثن مركزاتن مسكحتن لوت حيمان تمن مش أرماويان كم سنبار دحننا وقويتا طبابن حيلن لبن مستوعلن أي مرنا بنا كل ساعة كاب زفاتاتنا كل قبل سيطان كاب عجق سانزل ألم فسمنا كم نرحق برنا وقويتا فقار كان دلت كان كل ساعة كم فسمها بنا سمنا ونس كلهم كل سان سمايتاتن أما قصة سمايات أما صحفي وصحفلنا قويتانا يذكر ساس مسون اسمان فس كل سن مسكانا سلطان بوزل لك على من كل سان نزل ألم ألم أمين بسم آبن والدن منفس قدسن بام منفس قدس كاب سمايا سمايات وريدو نزمسواز الصلان زقدس اللان زعل زياخ نديت فرحيا زاسع زياخ نديت سمم يا سلام جابير مسايم نسكن نخمون من تقولوا بسمنا بفرحاتن قمون صليون إنبها
ቅድስት ቤተ ክርስቲያን እውት አረፋቲሃ በንቆጳዝዮን መነበሃ ቅድስት ቤተ ክርስቲያን ሃሌሉያ እመቦ ብእሲ እምእመናን ዞባ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳት ቅዳሴ ወይተመጠወን ቁርባን ይሰደድት ክርስቲያን ስማሰኒ እግዚአብሔር ወሰሐቅቁሙ ተቀኑ ንጉሥ ሰማያዊ በሥጋው መንፈስ ከመዝማሩነ ሐዋርያት እንዘልሶም ሃንቲ ውእቱ ምስወርቅ ንጹሕ ከውስቴታ መናሆቦ እሱ ዘወረደ እምሰማያት ወሕይወት በኩሉ ዓለም ጎይታ ነዚ ቁርባን ዜና ኻም ዘምፁን ምንቶም ዘምፁን ዘከር ንኩሎም ድማ ኣብ ሰማያት ዘላ ዓስቦም ሃቦም ብዝበለፀ ድማ በዛዕደ እዚኣ ናባኻን ዘምፃድካ ባሪኻ ተቐበለሉ ቁርባን ኣቤል ፃድቕን መስዋዕቲ ኣቦና ኣብርሃምን ካብታ መቕልትካ ተሳንቲም ከም ተቐበልካ ከምኡ ብዙሕን ውሕድን ንሕቦም ገዱ ዘቕርቡ ኩቡ እናደለዩ ናበይ ኣባይትኩም ምላእ ቅዱስንካ ኣምድርኸም ዘከሩ ኣብ ሰማያት ዘሎ መንግስትኻ ድማ ዘክሮም በዚ እውን ንዘለዓለም ኣይትሕደግኩም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይትምለስ ተወጢኻ ድማ ካብ ባሪኻ ኣይትፈለ ረዳእ ኩነኒ ኣይትግደፈና ኣምላኸይ መድሓኒነ ኢኻ እሞ ሸለል ኣይትበለኒ ኣውደጀ ኢየሱስ ክርስቶስ ወደያ እግዚአብሔር አብዮስ ማንጦስ ባልማመጦን አለትኒኔ አሜን ክርስቶስ አምላኽና እዚ ህብስት እዚ ንሰይጣናት ብኻኹም ብሓቅ ብየማንካ ዓተብ ብኢድካውን ባርኽ ብሓይልካ ቀድስ መንፈስካ ኣጽንዕ እዚ ህብስት እዚ ንሰይጣን ኃጢአት ህዝብኻ ይኹን አሜን ኦግ ኢየሱስ ክርስቶስ የሴፍ ኒቆዲሞስ ዝብል ፍትወታን ብሽሊቀ ካህናት የሴፍ ኒቆዲሞስ ዝብል ፍትወታን ብሽቱን ከም ዝገነዝኻሞ ከም ሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢአት ንምርካብ ዝቅዳሴ እዚ ዝምስጋና እዚ እዚ ዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤል ተቀበልካ ናውስጥ መርከብ ንአብርሃም አብረስ እምባን ኤልያስ አብን ባቀር መሌዎስ እንዳዊት አባብሎረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቀበልካ ከምኡ ካብ መበለት ዝተቀበልካ ከምኡ ንቅዱስ ስምካ ዘቅረቦ ናይ ሓቂ ባሪኻ መባን ቁርባን ተቀበል በጂ ሓጢአት ይኹን እዚ ዓለም እዚ ዝመፅን ሰናይ ጋፍ ለየሎምን ኩሉ ሰዓን ዘለዓለም ዓለም እግዚአብሔር ጎሳዩ እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልዑል ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰየ ደኣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትረኻ ምኩስካን የጸናንዓኒ ብሩባረ ዋድረበት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርሕኒ ንስኻ ኣብ ቅድሚ ገጽ ጸላእተይ ማኣዲ ትሰርዓለይ ጽዋይ መልኢን ጅርብባሎ ብሓቂ ሳህልን ምሕረትን ብኹሉ ዕድመ ክስዕባንየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም ኣሜን አሜን ክርስቶስ አምላክና ናይ ብሓቂ ጎይታና ኣብ ቃና ናይ ገሊላን ምስ ፀውዖኻ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ኣብ ወይኒ ዘለወጥካዮ ነዛ ኣብ ቅድሚኻ ዝቐርቡን ከምኡ ግበሩ ሕጂ እውን ባርኮ ኣንፀሃየ እውን ኩሉ ሰዓን ሂወት ነፍስናን ስጋናን መንፈስናን
ይሁን። ኦ አብ ወልድ መንፈስ ቅዱስ ምሳና ኩን ሞዊን ደስታን ሓጎስን ሰናይ ነገርን ህይወትን መድኃኒትን ንስረት ኃጢአትን ልቦና ንፈውስን ምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዝሓዘ እግዚኣብሔር ኣምላኽና ብሩኽ እዩ። ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝበመንጋ ክርስ ማኻናይት በኽሪ ክርስቶስ ካህናት ዝኾኑ መስዋዕትኩም የጸደቀን ዕጣን ዞን ዘካርያስን ካህናት ከም ተቐበለ ይቀበለልካ ንበል። አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሚን። ወዲና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ። ኦ መንግሥተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልካ ሓጢኣትና ንኽሓትገልና ፈትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብሩር ገጹ ይቀበለልካ። ኦ ጎይታ ንኸተለኒ ንስመር ንበል ሰለስተ ጊዜ ኦ ጎይታ ንኸተለኒ ንስመር ኦ ጎይታ ንኸተለኒ ንስመር ኦ ጎይታ ንኸተለኒ ንስመር ምህረቱ
ወመንፈስ ቅዱስ ለዓለም አሜን። ተንስ ሰናይ ነገር ዝገበረልና ይቅረ በዓል እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ሓልውናን ኣቕሪብናን ተቐቢልናን ተማቕብናን ኣፅሒናን ክሳዕዛ ሰዓት እዚኣ ኣብፅሕና እዩ ሕጂ እውን በዛ ቅዱስ ስቕለት እዚኣን ብኩሉ ዘመን ሂወትናን ብፍፁም ሰላም ክሕልወና ሃዚአ ኩሉ እግዚአብሔር አምላክን እግዚአብሔር ኩሉ ተሕዛቦን ጎይተና አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ኩሉ ግብርን ነመስግነካ ኣለና ስለተሰወርካናን ዝረዳኻናን ዝሓለኻናን ናባኻውን ስለዘቕረብካናን ተቐበልካናን ስለዘቐብካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለዘብፃሕኻና ነመስግነካ ኣሎና እግዚአብሔር ምእንተ ከምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ክቕበል ካብ ዝብሩኽ ምስጢር ብሓድነት ንምቕባል ብቑዓት ክገብረናን ሓጢኣትና ክሰሬድናን ድለይን ለምኑን ስለዚ ልምነካ ኣለና ካብ ምሕረትካ እንደልለና ነዛ ቅዱስ ስቕለት እዚኣ ኩሉ ዘመን ሂወትና
نعقاب مفراب بفصم سلام كم بسما بنا كل قناتن كل مكران حبون قول زخنة كل قبر سيطان مخروف عصبات من الله السلام أوبيتا كبارح كاب كل حزب خاون أرح كاب درياض قدوس بتازون أرح تطعن زعيشن عزلنا تمنهم كربتين كل حد سلام كرقة سلطان ذهب كان مسرعة ما كل فادحنا بلهنا برنا فتنا يتتونا حدا ودخا بيتنا ملغنا مرحنا يسكر سد من دور سبيل مسجبر محرتين قلتان مساقا معرم حوم زغنا من فس كل سن مسكانا صنعات كبر بوزر لكال من كل سان زل عالم محدش كل مزهز እግዚአብሔር አብ ጎይታና አምላክና መድኃኒናን ኢየሱስ ክርስቶስ ንለምነለና አልዕሉ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡን ግዱን ዘቕርቡ ክቡና ደለዩ ዝህብዎን ዘይብሎም ድማ መንግስተ ሰማያት ይቀበለሎም ኩሉ ግብሪ ወደ ስልጣን ዘለዎ እግዚአብሔር ኣምላኽና እዩ። ተንስ ወለጸሎት ለኩልክም ምስለ መንፈስህ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብቃን ንሕቦ መንፈስ ቅዱስ ቃል ካብ ሰማያት ዝወረድካ ናይ ቦት ሕብስን ንስኻኻ ምእንቲ ድሕነት ዓለም ነብሉ ዘይብሉ መስዋዕት ከም ትኸውን ቀዲምካ ነጊርካ ኢኻ ሕጂ ከዓ ካብ ዕዋውነትካ ሰናያት ልምን ንምሕፀና ኣለና መፍቀር ሰበብ ናትካ መንፈሳዊ ታቦት ዘንበርናዮ ናብዚ ህብስት እዝን ናብዚ ጽዋዕ እዝን ገጽካሪ ነዚ ህብስት እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢናን ፀሃዮም ነዚ ህብስት እዚ ንፅፅቃኻ ከምኡ ለውጦ ኣብዚ ጽዋዕ ዝተኸደው ኢድ ክቡር ደምካ ይኹን ንኩላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስኩልናን ስኻኻ መልዑል ምስጋናን ክብርን ስግደትን ናኻ ነቐርብ ኣለና ሩሩም ዝኾነ ሰማያዊ ኣቦኻ ንስኻ ማዕረ ምሕም መንፈስ ቅዱስን ሎመን ኩሉ ሰዓን ዘለዓለም ዓለም በምሳት ሰለስተ መዓልትን ሰለስተ ሌሊትን ዝነበርካሉ መቐብራት ምሩፍ ፃሕሊ ኣንቢርና ኣለና መንዑዳዊ ስጋኻ ከም ዝበነዙ ከማዳዊ ሴፍን ቀዲመስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸበም እዮም እሞ ሎምን ኩሉ ሰዓን ዘለዓለም ዓለም ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ ብፃይ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ጽልእና የሕድር ስግዱ ለእግዚአብሔር በፍርሃት
نسجد ونسبحك ናይ ኑዛዜ ጸሎት ናይ ኑዛዜ ጸሎት ኦ ጌታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ኸባና ናይ ኃጢአትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑን አገልገልትኻን ሐዋርያት ኡፍ ኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ዝተቐበሉ ንዝሓደክምሎም ኃጢአቶም ክሕደገሎም እዩ ንዘይሓደክምሎም ግን ኃጢአቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን አገልገልትኻ ኣብዚ ዓለም እዚ ኃጢአት ከስተስርዩን ኩሉ ማእሰር ዓመፃ ክፈትሑን ከኣስሩን ኦ ጐይታ ንስኻ ስልጣን ክህነት ይብካ ሕጂኻ ኦ መፍቀር ሰብ ካብ ምሕረትካ ንልምን ንደልን ኣለና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ዘለዉ ኩሎም ምእመናን መኣምንትን ንልምነካ ኣለና መገዲ ምሕረትካ ጽረገልና ኩሉ ማእሰር ኃጢአትና ቁረጸልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ልዋህ መፍቀር ሰብ ጐይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናጻ ግበረና ንኹሉ ዝኻን ፍትሓዮም ኦ ልዋህ ጐይታናን ኣምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። በዛ ዓለት እዚኣ ዘገልግሉኻ ዘለዉ ካህናትን ዲያቆናትን ኩሎም ምእመናንን ንዓይ ምስኪን ዝኾንኩ ኣገልጋሊኻ እውን ኦ ጐይታ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ካብ ኃጢአት ዝተፈትሑን ናጻ ዝወፁ ንኹኑ ሐዋርያት ብዝሰርዕዋ በኣፍ ሓንቲ ቅድስት ቤተ ክርስቲያን በኣፍ 15 ነቢያት በኣፍ 12 ሐዋርያትን ኣገልገልቲ ብዝኾኑ 72 ኣርድእትን ምስጢረ መለኮት ብዝተናገረ ሐዋርያን ሰማዕትን ብዝኾነ በኣፍ ወንጌላዊ ማርቆስ ኣቦን ክቡርን ብዝኾነ በኣፍ ሊቀ ጳጳሳት ቅዱስ ሳዊሮስን ቅዱስ ዲዮስቆሮስን በኣፍ ቅዱስ አትናቴዎስን በኣፍ ቅዱስ ዮሐንስ አፈወርቅን በኣፍ ቅዱስ ጨርሎስን በኣፍ ቅዱስ ጎርጎርዮስን በኣፍ ቅዱስ ባስልዮስን አርዮስ ንምውጋዝ ኣብ ኒቅያ ብዝተጋብኡ ሃይማኖቶም ቅኑዕ ብዝኾኑ በኣፍ 318 ሊቃውንትን እውን መቅደንዮስ ንምጉዛብ ኣብ ቅስጥንጥንያ ብዝተጋብኡ በኣፍ 150 ንስጥሮስ ንምውጋዝ ኣብ ኤፌሶን ብዝተጋብኡ በኣፍ 200 ሊቃውንትን በኣፍ ርእሰ ሊቃነ ጳጳሳትና በኣፍ ብፁዓን ጳጳሳት ኣባ መቃርዮስ ኣባ ሲኖዳ ሓጥእን ድኻን ምስኪንን ዝኾንኩ ብናተይ ቃል እውን ካብ ማእሰርቲ ኃጢአት ዝነጽሁን ሓራ ዝወጡን ይኹኑ ኣምላኽ ብዝወለደት ብንጽህና ስጋን ነብስን ብኽልተ ወገንን ሓዳስ ማዕለማ ብዝኾነት ቅድስት ድንግል ማርያም ናይ ስምካ ምስጋናን ክቡርን ምልኡን ይመሎም ንስሉስ ቅዱስ ንዘለዓለመ ዓለም ኣሜን። እግዚአብሔር ብመገዲ የማን ክመርሖም ናብ መሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብምድርን ብኣየርን ዝገሹ ሰባት ንለምን። እግዚአብሔር ንናይ ዕለቱ ሲሳይን ክሰርዐሎም ምእንቲ ጥሙያትን ጽሙዓትን ንለምን። እግዚአብሔር ፈጺሙ ከረጋግኦ ምእንቲ ሕዙናትን ጉህያትን ንለምን። እግዚአብሔር ካብ ማእሰርቶም ምእንቲ ክፈትሖ ምእንቲ እሱራት ንለምን። እግዚአብሔር ነናብ ሃገሮም ምእንቲ ክመልሶ ምእንቲ ምሩኻት ንለምን። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎ ምእንቲ ተሰዱ ሰባት ንለምን። እግዚአብሔር ብቕጡፍ ክፍውሶም ምሕረትን ጸጉን ክልእ ከሎ ምእንቲ ሕሙማትን ድውያትን ንለምን። እግዚአብሔር ናብ ናይ ዕረፍቲ ቦታ ከእትዎ ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትናን እግዚአብሔር ንለምን። እግዚአብሔር ዝናብ ኣብ ዘድልዮ ቦታ ምእንቲ ኸዝኒ ምእንቲ ዝናብ ንለምን። እግዚአብሔር ንኣፍላጋት ክሳበቡ ወሰኖምን ዓቕሞምን ምእንቲ ክመልኦም ምእንቲ ማያት ኣፍላግ ንለምን። እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድሪ ነዘን በረኸቱን ንልምን ዘለና ዓይነ ልቦናና ኣብርዩ ብመንፈስ ሰላም ፍቕሪ ክንጸምደናን ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቐሪብና ንለምን።
በመንፈስ ቅዱስ ንትረንስ ለቤና በጠጎኹን ዓቢ ብስሙን ክንምካሕ መሰረት ነቢያትን ሐዋርያትን ክንነጥሎትና ሰሚዖኑ ክኸበኒ እግዚአብሔር አምላኽና ቀሪብና ንለምኑ ተንስ Way
ክርስቶስ ስላሁክ ሰማያዊ ወመንፈስ ቅዱስ እግዚአብሔር አምላክና በመሳሪያ ያስወድነ በቀይጽረ ያሪኮም ዘርፍረስካ ከምኡ ብኣይ ብቓል በሪኻ ቐዝሪ ሓጢኣተይን ሓጢኣት ኩሉ ህዝብኻና ፍረስ መልኣኽና በኣቲ ኣብ ቅድሚያ ደው ኢሉ ኦም ልተጸጋ ተሓጐሲ ተሓጐሲ ባበል ክበላ ካብ ኣንስቲ ብርኽቲ ናብ ክርስቶስ ወድኸ ለምንልና ንስብሃት ወክብሪ ለስሉስ ቅዱስ ይደሎ መንፈስ ቅዱስ መንፈስ ቅዱስ ሪስሉስ ኩሉ ጊዜ የእዜን ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሎ መንፈስ ቅዱስ መንፈስ ቅዱስ ሪስሉስ ኩሉ ጊዜ የእዜን ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩሉ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ መንፈስ ቅዱስ ሪስሉስ ኩሉ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ጸሎትካ ዝክረን ልመካለኹ እግዚአብሔር ንኽነትካ ይሃልዋ ምጽዋትኻ ንቀርማ ማእዛኻ የምሕዝ ናይቶም ኣቦኽሩ ቤተክርስትያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲን። ተንሥኡ ለጸሎት እግዚኦ ተሳሃለኒ ሰላም ለኩልክሙ ሃት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ሪስሉስ ኩሉ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ሪስሉስ ኩሉ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ መንፈስ ቅዱስ ሪስሉስ ኩሉ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ሪስሉስ ኩሉ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ኩሉ ጎይታና ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብሕሊናኣም ስጋን ድንግል ካብ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ከምቲ ሓዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ ምጽኣት ጎይታ ዝተፈለየ ይኹን። መልእክቲ ጳውሎስ ናብ ሰብ ገላትያ ምዕራፍ 3 ካብ ቁጥሪ 7 ክሳብ 14 ኣብርሃም ብኣምላኽ ኣመነ ንጽድቂ ከዓ ተቖፅረሉ
ፍለጡን በአር ደቂ አብርሃም ዝኾኑ እቶም ናይ እምነት ሰባት እዮም ቅዱስ መጽሓፍ እውን አምላኽ ነህዛብ ብእምነት ከም ዘጽድቖም አቀዲሙ ርእዩ ኩሎም አሕዛብ በአኻ ክባረኹ እዮም እናበለ አቀዲሙ ንአብርሃም አበሰሮ አብርሃም ስለ ዝአመነ ተባረኸ እቶም ዝአምኑ ዘበሉ ከዓ ከምቲ ናቱ ክባረኹ እዮም ነፍሲ ወከፍ ነቲ ኣብ ሕጊ ሙሴ ዘሎ ከየቋረፀ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ እቶም ኣብ ምፍጻም ሕጊ ዝእመኑ ዘበሉ ኩሎም ኣብ ትሕቲ መርገም እዮም ሕጂ ግና ጻድቕ ብእምነት እዩ ህያው ኮይኑ ዝነብር ከም ዝብሎ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ርግጽ እዩ ሕጊ ኣብ እምነት ዝተመስረተ ኣይኮነን እኳ ደኣ ሕጊ እቲ ንሕጊ ብምልኣት ዝፍጽም ብኡ ህያው ኮይኑ ክነብር እዩ ዝብል ትእዛዝ ኣለዎ ኣብ ዕንጨይቲ ዝተሰቕለ ርጉም ይኹን ዝብል ጽሑፍ ከም ዘሎ ክርስቶስ ኣብ ክንዳና መርገም ብምዃን ካብ ሕጊ መርገም ኣድሓነና እዚ ከዓ እቲ በረኸት አብርሃም ብክርስቶስ ኢየሱስ ኣብ ኣሕዛብ ምእንቲ ክወርድ ንሕና ከዓ ብእምነት ተስፋ መንፈስ ቅዱስ ምእንቲ ክንቅበል እዩ በረኸት ናይ አብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕሊኹምን ብዕፅፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መርህ ፈዋዜ ብርሃን ተነሳይከ زلالم قدامين دحروين بمجمرتان وداتان زيبلكا بطببكا عبي بسرحك حيال بمخرخا فلات بحيلخا دما صنع زخونكا كله تنبر بذا ساعة زيام سانا ختلوني لمنك اللنا قد كارينا أما خلنا والمسانا نبر لبنا سبنتنا قدس كفقاد كوتنا بفقادنا زقبرنا ايو حاتياتنا حدقلنا وقويتا نصو مسواتين نباب قربان منفساو عطاني نباها من نقرب قبرنا مسقانا خاب زين قرلو أب قدسات دراشكا يعرك بحرو دخاب وقويتانا إيس كرسوس مسؤول نفس قدسين لمن كل ساعة زلالم عالم آمين نايقويتانا أملاخنا بحانينا يسوس كرسوس حواريون أقرقاليون بيتروس تنقرق على زيو برخة مسكولنا بكريستيان يخون آمين قدامت مرختي بيتروس ميراف كلتها كتري إسرائيل كسافس آمين هاتياتنا قبلكم موقعاتي انت تعقزكم انتاي تمكهتي علو سناينا قبلكم مكرا انت تعقزكم قنا ازي اب كرمي املاح قبوليو نزيكم اتسوعكم امو كريستوس كا منتي عسرو ختسعبو ارايا حديقلكم منتاكم مكرا تقبل نسو هاتيات زي قبرة تنقلوين اب عفو زي ترخبه مسترفو مليسو زي ترفه مكرا مس أتجابو خا نتي بقنا زيفرد دا نجرو أحلفو حاب أنبر زي فراره نهاتيات موت ناس نسركي من في خنبر نسو بعلو نهاتياتنا أبسجاو أب إنشيتي صورو بقصلو يخون زهاوي يخون كم اتباررا أباجي نيركم يخون مو
ሕጂ ገና ናብቲ ጓሳኹምን ሃላው ነፍሳትኩምን ትመሊስኩም ኣለኹም። ኣቶም ኣሕዋተይ ዓለምን ፍጥረቱን ኩሉ ሓላፊ እዩ እሞ ነዚ ዓለም እዝን ኣብዚ ዓለም ዘሎን ኣይትፈውዎ። ቅዱስ ስሉስ ተንሥኡ ለጸሎት ለኩልክሙ ዘመንፈስከ ጎይታናን ኣምላኽና ናይ ወድኻ ክብሪ ወንጌልን ምስጢርን ቅዱሳን ኣገልገልትኻ ነዋርያት ዝገለጽካሎም ንስኻ ካብ ምሕረትካ ዝኾነ ብዘይስብሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ርዝቂ ምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻ ኢኻ ወጎይታና ኣና ብዝሰሞም ብፅዕቶምን ምጉራስ ዝበቃዕና ትገብረልና ልምነካ ኣለና ብመቀደም ክንከይድ ኣሳሰሮም ክንሰድ ኩሉ ግዜ ንዓዛዞም ክንመስል ብፍቅሮም ክንጸንቕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመሰረትካ የቅድስት ቤተ ክርስቲያንካ እውን ሓልዋ ናብ መጓሰ ምእመናንካ ባርኽ ብጽኑዕ የማንካ ዝተኸልካያ ነዛ ተኽሊ ወይኒ እዚኣ ብዝሓያ ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ዘለካ ክብርን ስልጣን ክቡ ዘለካ ለምን ኩሉ ሰዓት ዘለዓለም ዓለም አሜን። መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶምን ረድኤቶም ምስ ኩልና ህዝበ ክርስቲያን ይኹን ዘላለም ዓለም አሜን። ግብሪ ሃዋርያት ምዕራፍ 3 ካብ ፍቕዲ 17 ክሳዕ ፍጻሜ። በተን ዳሕሮት መዓልታት ክኸውን ይብል ኣምላኽ ኣብ ልዕሊ ሥጋ ዘበለ ኩሉ ካብ መንፈስ ከፍስስ እየ። ኣወዳትኩምን ኣዋልድኩምን ክንበዩ ኣግባትኩም ከዓ ራእይ ክርእዩ ኣረገውቱም እውን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰቡትን ኣንስትን ሕጂ ድማ ኣሕዋተይ ከምቶም መኳንንትኹም ነዚ ብዘይፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣርከ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክስደደልኩምሲ ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረበ ዘመን ምቕናዕ ኩሉ ሰማይ ንኢየሱስ ክትቅበሎ ይግባእ እዩ። ሙሴ ድማ እግዚኣብሔር ኣምላኽኩም ከምዚ ኸማይ ዝበለ ነቢዩ ካብ ኣሕዋትኩም ከተንሰኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ ክኸውን ከዓ እዩ። ነቲ ነቢይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሙሴ ሒዞም እቶም ድሕሪኦም እተዛረቡ ካብ ሙሴ ሒዞም ክሳብ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም ኩሎም ኣሕዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተወ ኺዳንን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባረኸኩምሲ ንወዱ ኣተንስኡ ቅድሚ ኩሉ ናባኻትኩም ለኣኾ። ናይ እግዚኣብሔር ቃል መልአ ኣበየ ተለዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ
ዝኣምኑ ድማ በዝሑ ክብርን ምስጋናን ንዑን ዘለዓለም ይኹን ቅዱስ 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 አምላክ ኩሉ ቅዱስ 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 አንተ ወልድ ዋሕድ በአንተ ቃል አርያም ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ክንዲሳ ወዱ በጃኹም በጊዕ አዳሊኻ ዘውረድካሉ ኦ ጎይታ እቲ መስዋዕት ማዛጠና ተቐበላ ኩሉ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ፅዩ ጨና ሓጢኣትና ፃምኩም ከም ግበረና መፍቀር ሰብ ኦ መፍቀር ሰብ ኣብ ቅድሚ ናይ ንፅህናኻን ምስጋናኻ ነገልግል ኣብቅዓና ብኩሉ ዘመን ህይወትና ብሓቂ መንፅና ኮይና ብደስታን ብሓጎስን ከነገልግል ኣብቅዓና ተንሥእ ወለጸሎት ተዛነነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ጸልይ በእንተ ሰላም ቤተ ክርስቲያናት ቅዱስ ጉባኤን ሐዋርያት ርቲት በእግዚአብሔር አሜን። ኦ ጎይታ ንርእስ ነፍስ ኣቦና አንጦንዮስ ዓረፋ መንግስተ ሰማይ ድማ ምስ ጻድቃን ሓድሮም ሓላው ከም ዘይብለና ባጊዕ ኮይንኸው መጣል ዲያብሎስ እውን ከይበታትና ናኸባና ተፈሊ መናፍቃን ድማ ከይሳለቁና ኣብ ክንዱ ርሑርሑን ሓላውን ኣብ መንበሩ ወንብረልና ጸልይ በእንተ ርእሰ ሊቃነ ጳጳሳት አባ አንጦንዮስ ወብፃ ሊቃነ ጳጳሳት አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እንግዲያባሰን እግዚኦ ተሳሃለን ኦ ጎይታን ማሕበርና ዘክሮም ባርክከሞን ቅዱስን ምስተን ብዘይምስልኻንም ዘይምቁራፅን ፍቓድካ ገብሩ ፀጋኻ ኣድሎም ብቕነታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ቤት በረኸትን ቤት ንፅናን ቤት ድማ ግበሮም ኦ ጎይታ ኦ ጎይታ ንዓናን ኣገልገልትኻ ብድሕረና ንዝመፅእ ትውልድን ፀጋኻ በና ክሳዕ መወዳእታ ዓለምን መኣልሃብ ጸልይ በእንተ ማኅበረነ ወቅበተ ኩልነ ኦ ጎይታ ኣምላኸይ ተንስሙ መጸላትኻ ይበተኑ ቅዱስን ብሩኽን ስም ካጸሉ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ትልብን ኣይለፋትን ትልፊት ኣይለፋትን ምሩኻት ትኾኑ ብሓደ ወድኻ ምስኡንት መንፈስ ቅዱስን ምስጋናን ስልጣንን በዘለካ ሎምን ኩሉ ሰዓን ዘለዓለም ዓለም ድሕነት ልምለልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ሓድገልና ጸሎትና ናብ ላዕሊና ፍቕሪ ወድኻ ኣርገልና ሓንቲ ናይ ጽርክብ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንሰቲ ድንግል ነፍሳትና ምሕረት ገብረልና ሓጢኣትና ሓድገልና ናብ ጎይታና ለምነልና ወድንግል ማርያም ቅዱስትን ንጽሕትን ወላይታ ኣምላክ ደስ ይበልኪ ሓድነንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወድኸ ለምነልና ብሓቂ ንግስቲ ዝኾንክ ንጽሕቲ ድንግል ደስ ይበልኪ ናይ ማሪና ትምክሕቲ ዝኾንክ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ጎይታና ኢየሱስ ክርስቶስ መታዓረቒ ዝኾንኪ ብምሕረት ምሕረት ገይሩ ሓጢኣትና መጥሪ ሓድገልና ክዝክርና ልምነክሎና ጌታ
ማርያም ጣንወት እስመ ዘውስተ ክርሳ ለዮሐንስ ወመልእክት ለአቡነ ጳውሎስ ብርሃን ቤተ ክርስቲያን ማርያም እስመ ከብሳር ቅዱስ ኃያል ቅዱስ ያለም አብያኖስ ተጠምቀ አብልዕለን መስቀል ተሰቀለ ጌታ ይበረለና ቅዱስ እግዚአብሔር ቅዱስ ኃያል ቅዱስ ያለም አዛልሳይ ማዕቴ ካሞት አደረኒ ዘንዘ ምስጋና ናብ ሰማያት ዓረደ ኣብ የማን አቦቱ ተቀመጠ ያዋን ነታን ዘርም በሐዲስ መጽዩ ጌታ ይበረለና ምስጋና ነው ምስጋና መንፈስ ቅዱስ ይሁን ለሙሉ ሰዓን ዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ዘእግዚአብሔር ያሃሎ
ምስለ ኩልክም ለአምላክነ ህልና ልብክሙ እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱ ትሕሉ ካብ ጥንቲ ጀሚሩ እንተበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዘብል ካብ ማዕቀብ ጻልማት ወፃእኻና ዘይርከብ ብርሃን ካብ ጽጋኻና ነቶም ባኻ ንኣምን ካብ ማሰብ ትበትሕካ ብእምነት ከልልካና ኩሉ ሰብ ካብ ባሮት ዘይረሃብ ምስኣቶም ትነብር ነታ ብምፍራን ብምርዓድን እቲ ልሙና ነፍሲ ዘይጽናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይልእመና ዘልየና ፈሊጡ ኻሊበና ዘይንጥርጣር ግን ተወቕለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓዚሮም ትነብር ሊቃነ መላእክቲ ምስጋና ማለ ሰማይ ኦ ጎይታን ልመነካ ለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ኢየሱስ ክርስቶስ ለመናና ስምዓና ንዓዋሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሒዙ መሕወይ ንጸማማት ፈውስኾንካዮም ንሞት ዘለፎ ንጸልማት ካሳኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዕ ኣብ ልዕሊ ቅዱሳኑ ዘብለት ፀሓይ እውን ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓላኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድር ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ እዚ ህላዊ እዚ ዘይወርዝን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምእንቲ ዝንሕና ባሮትካ ንውድሰካ ኣለና ንዝቅድስ ምስጋና ንሳትሳይ ጊዜ ናባኻ ነቐርብ ኣለና ዘይወትናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነጥምባኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላእ መንፈስ ክለግስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ይኹንካ ድማ ኣረግካና ጎይታ ነቶም ድሉ መራኻ ስማዮም ጎይታ እዞም እንድመካ ናይ ንከሰስ ኣብ ግዜ ክሳብ ልዕሊ ጸላይና ዳዕወት ሃበና ካብ ምትላጸላ ክንህሎ ዘይቋርፅ ጸሎት ሃበና ወዘላን መቅስማን መበለታ ጻናን ወቅታማትካ ትቀበል ብሓጢአት ንክስብረትካ ንጽሕና ኣያሻለብን ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ጎይታናን ኣምላኽናን በርኩ መንግስትናትካ ይመኑ ኩልና ዝቅብዕ ኮነና እስመ ለከ እግዚኦ አምላክነ መንግስት መላእክተ ሰማይ በቸዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባሃል አምላክ ርበለልና አምላክና ዝዕለት እዚ ዋጋና ዝኸፈልካሉ ተበጀኻና ዕዳና ዕዳ ሓጢአት ደምሰስካልና መዓልቲ መኑዑ እናዘከርና ቤትካ ተረኺብና ኣለና ኣምላኽና ከምቲ በዚ ዕለት እዚ ነቲ ብየማንካ ተሰቕለ ሽፍታ
ጎይታ ምስ መንግሥትኻ ትመጽእ ተዘከረኒ ዝበለካሞ ለምሸት ኣብ ገነት ምሳይ ክትብሉ ኢኻ ትበልካዮ ንዓና ድማ ምስ መንግሥትኻ ምስ እትመጽእ ተዘከረና ቅዱስ እግዚኣብሔር ኣምላኽና መስዋዕትና ዕጣንና ጸሎትና ኩሉ ድማ ኣብ ቅድሜኻ ቅቡል ግበረልና ንዞም በዚ ዕለት እዚ ቃል ኪዳን እንዳኣሰሩ ድማ ኣምላኽና ከብካብ ንጹህ ምራቅ ቅዱስ ግበረሎም ብፍቕሪ ብሰላም ብምትሕልላይ ክነብሩ ድማ መመልስካ ኣምላኽና ጸጋኻ ብዝሓሎም ከምቲ ንሐዋርያት ዝማሃርካዮም ኣብ ሰማያት ነብር ኣቦና ኣብ ሰማያት ነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝዓለምናሎም በደልና ወሰና ይሕደገልና ካብ ፈተና እምበራ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንዝብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍጽእቲ ደስ ይበልኪ ሓጢኣትና ንኸሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ጋዜጠ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እንዲልና ለምንልና ፍቑር ወድኺ ኃጢአትና ሓድገልና ቅዱስ ንአብ ንወልድ ንመንፈስ ቅዱስ ክብሪ ምስጋና ይኩን ለምን ኩሉ ሰዓን ዘለዓለም ዓለም እንስ እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻን ንንጽሐን ሐዋርያትካን ነዚ ነፍስኻትኩም ትሪኦ ዘለኹም ርግዛት እንዲያትን ጻድቃን እንደለይ ግና ካይራእዩ ነዚ ንስኻትኩም ሰምዑ ዘለኹም ሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ዓንትኹም ንሰምዓ ዘሎ ኣሕዛንኩም ምጽኣትን ዘልክያና ናም ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ቡቕዓት ግበረና أبن سليم لم بزيكم ذكرنا نزورنا ذكروا እግዚአብሔር አምላክና ብሞትን ዝቀደሙና አይርፎም ንዝሓን ብቁጥፋዊዮ ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም
ወሳሙኤልኒ ምስለ ለይፄውኡ ስሞ ወይፄውእዎ ለእግዚአብሔር ወውእቱኒ ይሰጠዎሙ ወይትናገሮሙ በአምደ ደመና። ሳሙኤል ከዓ ኣብ ማእከልቶም ስሙ ዝፅውዑ ናብ እግዚኣብሔር ተማህለሉ። ንሱ እውን መለሰሎም፣ ብዓንዲ ደበና ተዛረቦም፣ ንምስክራቱን ነቲ ዝህቦም ሕግን ሓለዉ። ወሳሙኤልኒ ምስለ ለይፄውኡ ስሞ ወይፄውእዎ ለእግዚአብሔር ውእቱኒ ይሰጠዎ ወይናገሮሙ በአምደ ደመና። ወሳሙኤልኒ ምስለ ለይፄውኡ ስሞ ይፄውእዎ ለእግዚአብሔር ወውእቱኒ ይሰጠዎ ወይናገሮሙ በአምደ ደመና።
እግዚአብሔር ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜ በብሰዓቱን ብምፍራህ ብምንቅጥቃጥን ዘገልግልዎን ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ዘለዓለም ዓለም አሜን። ኦ እግዚአብሔር አምላክናን መድሓኒናን መብቀርሰብን ቅዱሳን ደቂ መዛሙርትኻን ንንፅሓን ሃዋርያትካን ክሳዕ ወሰን ዓለም ሰደድካን ምስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓለም ቀዲሙ ዝለኣካየ ምስኻኻ ሕጂ ጎይታናን ኣምላኽናን ብርሃንካን ፅድቅኻን ላኸልና ናይ ልብናን ናሒልናን ኣንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝውቃና ግበረና ከም ሰማዕናያ ክንሰርሕ እምበር ክንሰምዕ ጥራሕ ይኩን ኣብ ክንዲ 130 60 ሰናይ ፍራድወትና ክፈርባርኸና ናይ ህዝብኻ በሳ ክትሓድግ ንመንግስተ ሰማያት ትእታው ዝነኸውን ኩሉ ዝሓዘ እግዚኣብሔር ኣብ ብሩኽ ናብ ኣመስግንዎ ጎይታና መድሓኒና ወልድ ኣመስግንዎ ጠስ መንፈስ ቅዱስ መንፈስ ቅዱስ ኣመስግንዎ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮለከ ዮሐንስ ቃለ ወልደ እግዚአብሔር
ኩሉ ግዜ ይምሓረና ኩሉ ግዜ ቅረባህል ኣምላኽ ይቕረ ይበለልና ሰላም ካብ ዝሓልና ቃል ቅዱስ ወንጌልካ ንምስማዕ እዛን መንፈስ ዓድለና ቃልካ ሰሚዕና ንምግባር ድማ ጸጋኻ ሃበና ቅዱስ እግዚአብሔር ኣምላኽና ጸሎትናን መስዋዕትናን ተቐበለልና ቃል ኪዳን ኣሕዋትና ክትባርኽ ኦጎይታ ሓድነቶም ከተጽንዕ ብእምነት ንዓኻ ዘገልግሉ ኣብ ቤትካ ዝነብሩ ኦጎይታ ክትባርኾም ድማ ንልምነካ ኣለና ንኹሎም ዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዉ ኣክበልና ጠምዮም ዘለዉ ኢድካ ይድበረኸ ዘርግሓሎም ሰላም ዝሰኣኑ ኩሎም ወኺናትን ወረኺናትን ዝሰቐዩ ዘለዉ ድማ ሰላምካ ከተብስሰልና ንልምነካ ኣለና ዝናም በረኸትን ዝናም ጠልን ኣብ ስዘድሊ ስፍራ ብዓቐን በዳእት ከተውርድ ድማ ንልምነካ ከምቲ ንሐዋርያ ዝመሃርካዮም ጸሎት ኣብ ሰማያት ዝነብር ኣቦና እናበልና ንጽዋዕካ ኣለና ኣብ ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዘሕደግናሎም በደልና ናብሳና ይሕደገልና ካብ ክባድሕንና እምበራ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይሙ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ በስተቲ ደስ ይበልኪ ኃጢአትና ናሓድገልና ናፍትወ ኢየሱስ ክርስቶስ ምንታና ማሕረብ ዘምንልና አሜን መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ ሓወይ ዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብሪ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 12 ካብ ቁጥሪ 26 ክሳብ 35 ዘገልግለኒ እንተሎስ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኹ ኣብኡ ክኸውን እዩ ዘገልግለኒ እንተሎ ንዑ ኣቦይ ከኽብሮ እዩ ሕጅስ ነፍሰይ ጎያ ኣላ እንታይ እሞ ክብል እየ ኣቦ ካብዛ ሰዓት እዚኣ ኣድሕነኒ ግና ኸ ምእንቲ እዚ ናብዛ ሰዓት እዚኣ መጻኹ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሹን ከኽብሮ እየ ዝብል ድምፂ መፀ ሽዑቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ ገሊኦም መልኣኽ እባ ደኣ ተዛረቦ በሉ ኢየሱስ መሊሱ በሎም እዚ ድምፂ እዚ ምእንታኹም እዩ ዝመፀ እምበር ምእንታይ ኣይኮነን ፍርዲ ዝዓለም እዚኣ ሕጂ በፅሐ ገዛ እዚ ዓለም እዚኣ ሕጂ ንወፃኢ ክድርበ እዩ ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስዕቦ እየ ብኸመይ ዝመሰለ ኣማውታ ከም ዝመውት ክመልክተሎም እዩ እዚ ዝበለ ስለዚ እቶም ህዝቢ ክርስቶስ ንዘለዓለም ከም ዝነብር ደኣ ካብ ሕጊ ሰማዕና ንስኻ ገና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ ትብል ዘለኻ እቲ ወዲ ሰብ እቲ ኸ እንታዋይ እዩ ኢሎም መለስሉ ሽዑ ኢየሱስ ገና ንቁሩብ መዓልቲ ብርሃን ኣለኩም ንቁሩብ መዓልቲ ብርሃን የማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ቃለ እግዚአብሔር ንዑሰ ክርስቲያን እግዚአብሔር አምላክና ብዘይትመሰል ሰብ ዘፍቃድካ
نحاد ودغا تفبقعنا وغا ملسنا وعلم سردكايو ومنبرنا نابز مبر قربانا بنقرب لكزي بحديات نتحيد كين ملس لمنا علونا بمحرد كامبر بصدقنا بسرحنا نمك حيكونا نونا زواني أسفة خايا ومفكر سبدك منا كبرا غالا من ندلنا لنا نحنا نمرحان تقبر كايو إذا مستر زسكا عندما نحنا ناقر قد خان نقول زبخان ما فرار دفايكونا نحنا نودم ساس بدلنا بزنا علمات سرحنا المسسرين تدالو يكون أو أبن ولد المنفس قدسم نقدسم كاكبرين نسقانا يكون لهم كل ساعة نزل عالم عالم تنسي እግዚአብሔር አበቆይታናን መድኃናን ኢየሱስ ክርስቶስ ካብርና ቃል ምን እንደልና አለና ኦ ጎይታ ካወሰን ክሳዕ ወሰን ዓለም ዘላን ሐዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ለኩልክሙ ለግብና ሁሉን ዝሕዝ እግዚአብሔር አብ ጌታ መድኃኒታችን ኢየሱስ ክርስቶስ نمسكن لنا نفس باريو قدس أمن أنطونيوس كعرف نعنا دم حلاو خمزة لنا باقي كي نبتنا من برو روح حلاو خنبر لنا كل نزحز እግዚአብሔር አምላክና ይሁን በእንተ ቅዱስ አባ እንጦንዮስ ሰማዕት ከመ ያዕርግ እግዚእ ነፍሶ በሰላም ወይሲም ለነ የንትየሁ ኖላውየ ዲበ መንበሩ ዘሀገረ
አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥእ እግዚአብሔር አቦ ቤታናን መድኃናን ኢየሱስ ክርስቶስ ልመናለን አመቀልሰብ ካብራ ቃል ምን እንደልናለን አው ቤታን ማህበርና ዘክርሞ ባረኮም ጸልዩ በሃበ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስነትን ፍቓድካ ገብሩ ፀጋኻ ናትካ ኮኑ ፀጋኻ ኣቦም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንዳሓር ንዝመፅውን ንዘለኣለም ሰናይ መዋልሃብ ኦ ጎይታ ኣምላኸይ ተንስእሞ ፀላእትኻ ይበተኑ ቅዱስን ብርኹን ስምካ ዝፀሉ ካብ ቅድሚ ገጽካ ይርሓቁ ህዝብኻ ግና ኩሉ ግዜ ብፍቕር ህዝብኻ ግና ኩሉ ግዜ በረኸት ፍቓድካ ክገብሩ በረኸት እልፍን ኣይላፋትን ትልፍት ኣይላፋትን ብሩኻት ኩን ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ኣለም ንበል ኩልነ በጥበበ እግዚአብሔር ጸሎተ ኩሉ ገባሬ ሰማያት ወልድ ዘያሰርህ ወዘያሰርህ ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣመሓረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን
ምንታና ምንትሰ ምንት ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊዩ ተንሥአ። ብክብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግሥቱ እውን መወዳእታ ይብሉ። ጐይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ንትንሣኤ ሙታንን ንዘላለም ዓለም ዝመጽእ ሕይወትን ተስፋ ንገብር ኣሜን። ወንሴፎ ትንሣኤ ሙታን ወሕይወተ ዝኾነ ካብ ቁርባን ይቀበል ንሱ ዘይኮነ ግና ይቕረብ። ሰይጣን ብሰራዊትን በተዳለወ መለኮት ሓወከኝ ነድድ ኣብ ልቡ ቅምን በቐልን ኣብ ሕልንዕ እዋን ዝሙትን ካልእ ሓሳብን ዘለዋ ይቕረብ። ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንስየ ደፊርኩም ኣብ ናይ ክርስቶስ ዘመን ተቐረብኩም። ካብ ምቕባልኩም ሓላፍነት የብለኝ። ሓጢኣትኩም ኣብ ገዛ ርእሶም እዩ ዝምለስ እምበር ብንጽሕና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ነጽሁ እየ። እወ ነዚ ናይ ካህን ቃል ዝሰሓቐ ወይ ዝተላገጸ ወይ ድማ ኣብዛ ቅድስቲ ቤተ ክርስቲያን ብኽፍኣት ዝቖመ እንተሎ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኑን ከም ዘሽካዕለለሉን ይፍለጥ ይረዳእ። ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነመ እሳት ክቕበል እዩ። ጐይታዬ ኣምላኸይን ገበር ስርዓትን ወሃብ ሰላምን ፍቕርን ክውዕልን አንቂምን ቅንዓትን ስጋው ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልካ እውን ክጽንበር ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻኻ ምስጋና ንዘለኣለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ። ተንሥእ ዘለዓለም ዓብይ እግዚኣብሔር ንሰብ ዘይጥፋት በተርከ ቀደም ቕና ሰይጣን ናብ ዓለም ዝኣተዎ ሞት ምምጻእ ወድኻ ጐይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻ እያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን። ናብ ወልብዓ ዘመስኩንኻ ስብሃት ለእግዚአብሔር በሰማያት
سمرات تابلو بغلاتنا سمرات كاملة كاب كل رفساد القدامنا تعنا كاب كل كمن كناتن كاب كل حسن مقبار موت كاب تمسم ذكار كونا تعنا نخلنا وين بمنفسه ومسعنا حد فدنا كن سعم دلوات كبرنا صليوا بنت سلا ፍጽምት ወፍቅር ተአሜሆ በበይናቲክሙ በአሜሃ ቅድሳት አምላክነ يقرأ سلامتان الله ونتمتع إنما لكنا أمهاتك قدس انت يأتي إن بلمو سماويت ببيتنا بزي فرق ابتكا كان دم كان وبات كان كنقبلا بنا نساقا مو زي بلا سماء بليا ببيتنا بيسوس كرسوس مسون نسمن فس قدسين كبرين سلطان بوزلك لمن كل سعان زل عالم عالم ቅዱስ ዮሐንስ አፈወርቅ ዝደረሰውን አይቆርባን ምስጋና ጸሎቱን በረከቱን ኦብዚ አይሩፍ ነፍሰ አቡነ አንጦንዮስ ንጹሐን ጳጳሳትና በመቀሬስና ባሽነዳን ምስኩልና ህዝበ ክርስቲያን ኮን ሀገርና ኤርትራ ብሰላምን ብረድኤትን ይሓልወልና እግዚአብሔር ምስለ ኩልክሙ ምስለ ለአምላክ ለይኩን ህሊናክሙ በሰማይ ሃሎ ልብክሙ አእምሮ
በዘትቀውሙ ወስሜዎ ቃለ ጽድቅ ወአጽምዑ ሰናየ ሕልናኹም ናብ ላዕሊ ይኹን ሓሳብኩም ናብ ሰማይ ይሃሉ ደው ኢልኩም ዘለኹም ፍለጡ ቃል ጽድቂ እውን ስምዑ ሰናይ ነገር ከዓ ጽንበሉ ናሁ ነትየሎ ህላዌሁ ለአብ ዛሃሎ እምቅድመ ይትፈጠር ዓለም ወይህየሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብረን ናይ ኣብ ህልውንኡ ነዘንቱ ቅድሚ የልቦን ድሕሪ እውን የልቦን ከምኡ የልቦን ንሱ ከመይ ምዃኑ ዝበልጥካ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረኣየ እምባታት ከይቐሙ ንውሓት ኣየራት ከይተራሕወ ህልውንኡ ህልው እዩ ቀላያት ከይዓመቑ ውሓት ኣፍላጋት ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመሳ መስመስ ከይበለ መባረቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቱን ከይጸልመተ ብባህሪኡ ህልው እዩ ፀሓይ ብንውሓት ለይቲ ከይመለኸ ወርሑን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቐነቑ መላእክቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ መዋቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡን ክሱትን ዝፈጠረ ፍጥረት ብባህሪኡ ህልው እዩ ቅድሚ ኩሉ ሰዓትን ቅድሚ ላይትን መዓልትን ቅድሚ ኣዋርሕን ዓመታትን ቅድሚ ማእልን ዘመናትን ብባህሪኡ ህልው እዩ ምስግናው ኣብ ገዛ ርእሱ ውዳሴኡ ካብ ባዕሉ ተረኽበ እዩ ሃብቱ ጸጋ እውን ምልኡን ፍጹምን እዩ እምበኣርከስ እቲ በኣና ዝተፈልጠ ዘይቁፀርን ዘይስፈርን ሕያውነቱን ነዘንቱ ብምኽሪ ርጉም ተመን ትእዛዙ ምስ ኣለና ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ኣርዑት ሓጢኣት ተገዛና ንሱ ግና ንዓና ንፍጥረቱ ኣይሓደገና ሸለል እውን ኣይበለና ከምቲ ዝበደልና የይተቐየመና ብሓጢኣትና ፈፂምና ክንጠፍእ ከዓ ኣይሓደገና እኳ ደኣ ኣፍቀረናን መሓረናን ራሕራሓልናን ካብ እቲ ዝገዝኣና እውን ኣናገፈና ነብኡ መልክዕ መልኣክ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሓኒ ዝኾነ ወዱ ለኣኸልና ካብዚ ዓለም እዚ ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖምን ንዓታቶም ከኣፍቀረ ነቶም ዝፀውዖምን ንዓታቶም ኣኽበረ ነቶም ዘኽበሮም ንዓታቶም ኣጽደቐ ነቶም ዘጽደቐውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ምብትታን ናብታ ተዓቢ እምነት ኣከበልና ንዕኡ እርንባት ህዝቢ ገበረና ንምስጋናኡ ከዓ ናብኡ ቅረበና ኣብ ቅድሚኡ ንህያዋንን ንሙታን መዘከርትኦም ምእንቲ ክኸውን ናይ ነፍሲ ወከፍ ናስማት ኣብ መጽሓፍ ህይወት ፀሓፈ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዓን ሊቃነ ጳጳሳቲነ
አባ መቃርዮስ ወአባ ሺኖዳ እንዚያኩቱ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ወዮሐንስ ወስሉስ ቅዱስ አብ ወልድ መንፈስ ቅዱስ ቁርአን ክርስቲያን ዝኾኑ ህዝብኻ ብበረከት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባናባኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓባ ግበረልና። እምነት ቅዱስ ስላሴ ክሳዕ መወዳእታ ስፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም። መገሻ ንዝኸዱ ኣቦታትና ናዴታትና ንኣሕዋትና ንሓትናን ብቑኑዕ መገዲ ምርሓዮም ብሰላምን ብጥዕናን እናቦቶም ምለሶም። ነፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ። ኩሉ ሰዕ ኣብ ቅዱስ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቑኑዕ ሃይማኖት ዝሞቱን ዝዓረፉ ነብሳት ኣቦታትና ናዴታትና ንኣሕዋትና ንሓትና ንዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም። ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ ክርስቲያን ዝሓበ ህዝብኻ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ረሃብሃሎም። ኣብ ቅድመ ፍርን መደንገፅን መንበርካ ምፅዋት ምዘቕረበልካ ኩሎም ተቐበለሎም። ዝተጨነቐ ሰብነት ኩሉ ሓጉስ። ብፅኑዕ ማእሰርትን ዝኣስሩ ኣብ ስደትን ኣብ ምርኮም ዘለውን ኦ መምህርና ብምግዛእትን ዝተታሕትኖም ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባሪኻውን ዘክረኒ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ንዘለዓለም ሓልዎምን ኣዕብዮምን መሃሮሙ እግዚኦ ወተሳሎሙ ለሊቃነ ጳጳሳት የጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደነ ዘንቱለና ካብ ኣቦ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ እለ ትነብሮ ኣብ ላዕሉ ከይጎደለ ኣብ ማፀን ተወሰነ ኣብ ምድሪ ከይተወስኾ ድማ ተወልደ ውስተ ጽባሄ ኃጢአት ፍጹም ሰብ ኮነ ሰበኽቱ ወንጌል ከም ዝመስከርሉ ከም እግዚአብሔር እናገበረ ከም ባርያ ተራእየ ንነ
ተመስገነ ብደቂ ሰብ ተወደሰ ባህሉ መዋዕሉ ተቀደሰ ናብ ክብሩ ምስጋና ናይ ክብሩ ምስጋና ሰማይ ምድርን መልአ ንሕና እውን ብልብና ይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሰዓነ መስግን አውሴ በአብ ኩሉ ትምስገን በሐቂ ኢየሱስ ክርስቶስ ቅዱስ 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 ኢኻ ንኩሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም ንሳኻ ዘይትጠፍእን ዘይትልወጥን ቅዱስናው ስጋ እንዶምን እያ ዓይኒ ዘይረአዮ እዝኑ ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅሮም ዘዳውለዎ ንቅዱሳን ደቀ መዛሙርቱን ንንጹሓን ሃዋርያቱን ስርዓት ምስጢር ቁርባን ኣርኣዮም አንሴ እደዊ ግሙ ቀሳውስት ህብስተ በደዊሁ ቅዱሳት ወብፁዓት ለእንዮ ለነብር ናባኻ ናብ ሰማይ ናበቡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀዊሉ ጠመተ ኣመስገነ ባረኸ ቆሪሱ ድማ ንደቀ መዛሙርቱ ብልሓቂ ዝኾነ ስጋ እዩ ኢልሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎ ከምኡኻ ነቲ ጽዋ ማይን ወይንን ሓዊሱ ኣመስገነ ባረኸ ቀደሰውን ንደቀ መዛሙርቱ እዚ ናይ ብሓቂ መስተ ህይወት እዩ መስተ ህይወት ደመ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለሃቦ
መላኻትኩም ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመፅእ ከዓ መዘከርታይ ከም ዝግበሩ ብሰማይ ኣብ ተኣከብኩምሉ ግዜ ድማ ሞተይ ምትንሳኤ ናብ ሰማያት ምዕራገይ ናዘንቱ كبنا نحن نتنا زي حمم حمامه نزنتو نتزي موت موت نتزي نزنتو برتا مسلك مزامت زرف الله ليتي فقاد أبوهم بما يقرزار رسو فقاد النفس نموت وفيه نتي خلو زحير الحازو نتغذا خلو أسرو نتي يود أملاخ أسرو نساتهم برتعاب وتتو نسقنا بفقر صحابهم كنت أبكد من مقصد زي الزار الحيوان البرقيع للدهر يوم الناس عبا خلو وسدو نتي كان ملاختي بفرات برعاد زقملو أما قابا دوابلو نتحدى بحاتيات هاتبلو نتاب العلم وقوان تزفر الفردو نتي إسرافيل زود زدفع لهم أغني ذي شيخ دفولو نتي نشروبيل قرما زلبسوم نلاقصي كأي حكم جال وسوه نتي شروبيل بخنا بحاوي تشفينا مزوك الخوالو نعو كوي باريا إدواتي وقدو طفعهم نتي سرايت ملاغة بعبي سنبادة سوقدلو الناس كعللو أو قدمي تنبركهو أي خمس زبالة تحتنا كم زبالة تحتنا كم زبالة عقص كم زبالة عقصيو كم زبالة عقل كم زبالة عقليو أي خمس زبالة حياة الناس كم زبالة حياة الناسيو أي فقري كساع خمس زاك نسب مفكا نودع أملاخ كان بربرو صحابو كساب موت كابتهم نتي وزفتر مسقرنياتا قطرو أي إذن عدام زفتر آداو بشنكارا مسكل تشنكرا آيتن أبغنيت تمسالا بساقر بمسمارا مسكل تسمرا آيتن عدام منفسي وطفز بلولو عرف مسحامو تتحوص مطيسته آيين آي ود مكرو زارب كزارب زخيل آيين آي لسان آيين آي كنافر آيين آي آفيو ناي فور ود ولد مكرا خنقر كلو لبي خفل حلنا يعرب نفسي ترعد سبعة إذا كان زي موت موته نموت كسعرو موته نموت عاد كدنسوهم موته بكي بكي ولا إلا تفكر
ክርስቶስ ንጉሥ የጻድቃን ሰባት ካብ ዕንፀይቲ ውረድዎ ንመግነዚኡ ንመግነዝ ስጋኡ ከርበን ምሽትን ንጹሕ ዓለባን አምፁ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ማርያም ዝተወልደ ወጎይታ ይቅረብልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዕለት መስቀል ተሰቅለ ወጎይታ ይቅረብልና። ተዘከረ ኣብ ሳልሰይቲ መዓልቲ ነፍሱ ምስ ስጋዑ ወሃደ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊሱ ተንሥአ ብምስጋና ኣብ ሰማይ ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ መጺኡ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓትን ንዘላለም ዓለም ኣሜን ኣሜን። ይኹን ይኹነልና። ቅዱስ ቅዱስ እግዚአብሔር ይቅረብለልና። ካብ ሞታት ምሰሰብ ዘይጥፍኣት ፈጺሙ ተንሥአ ካብ ባርነት ሓጢኣት ሓራ ገበረና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። አድን ርእስኹም ኣብ ቅድሚ እግዚአብሔር ኣምላኽ ኣድንኑ። ጎይታን ልምነከን ማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻ ንጹሓን ሐዋርያትካን ቅዱስ መንፈስካ ሰደድካ ከምኡ እቲ ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንቕባልካ ክንቀርብን ከመይ መንግስትን ሓይልን ምስጋና ንዘለዓለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዩ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ሽምካ ይመስገን መንግሥትኻ ትምጻእ እናበልና ክንጽዋዓካ ምሂርካልና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምጻእ። ነዚ ህብስቲ እዚ ይባርኽ ነዚ ጽዋዕ እዚ እውን ይቐድስ ምስ መሕወይ ስጋ ወድኻ ነዚ ህብስቲ እዚ ምስ መሕወይ ስጋ ወድኻ ሓደ ይግበሮ። ከምኡውን ነዚ ጽዋዕ እዚ ምስ ሓዳግ ሓጢኣት ዝኾነ ደምካ ሓደ ይግበሮ። በኩሎ ልብ ናሰብክዎ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ
ይጸግወነ በከማሉ እዚ ወይኒ እዚ ምዝብስ እዚ ሓደ ይኹን ንኽብርን ካብ ሓጢኣት ንምንፃእን ንትንሣኤ ሙታንን ንርሲ መንግሥተ ሰማያትን ንህይወት ዘለዓለምን ይኹን ነይበር በዘዚአከ መንፈስ በዚአከ መንፈስ ቅዱስ ውሰነ በዝንቱ ለኩሉ ዓለም ለዓለመ ዓለም ከስሙ ለእግዚአብሔር ብሩክ ስመ እግዚአብሔር ይትባረክ ስብሐት መንፈስ ቅዱስ ላዕሌከ ተንስ
دقمنا كم بحدش كلون زحزيا بيهرا بقويتانا المرحنا يس كورسون سلمنا اللونا إذا مستير زي مرمرن زي ترجمن سممن إيو سما بوغمن إيو حجر خاب إيو حساب لب عميقو حاسبون مخنيات نقرو كركبن قدام عند حرايم كنتاتو كنجرن أي كإلن إيو كن سمعوا بن خلمتن سبعلو بزعبا أبو بزعبا جزارو سنازن طولنا نزخبانا وصدو سقاب ملباسنا بزع على مزيز مسام مدحانينا بحق نسيو نهوت كل عالم بقرانيو كم تسوء إذن إحنا ندحناتنا نسوء ذلنا خان نسيو إذا بسزي كم تتري وذلقوم زبسلن زدرقن زدسسن زدكفن مدرعوها بستي زي تأكم عيكونا تايدا شوحات يعزن الديد ملكوتا وحوئيو نعم استزبال حوي نعطان زندد وعي حوئيو آتو محواتي ممنان أسوعلو جزارس عمر مرو تتنقعو خوانا قلب سقاو نوري بنفسها حتى يعزلو سبنتولو يكال كلا يمسا قلا خوانا عبد بوك يمزلو سبنتولو دما يفلا أبزا أيقوم اتنفسون سقاون زنسهقنا نقود إيوم ويمسا يكبل اكزيابير أملاخنا محار إيومو من تحاتياتو يلمن سماما هاريون اتو እግዚአብሔር አምላክን ويكون فكرك بكم السماء كما بمدر تسعينا عبنا يوم على السماء وجدنا كما نزعب زلنا إتعاب زينوستمع صوتي على ديننا ووادعنا انقل سمعتك يتي مسجد በከመ ምሕረትከ አምላክነ ወአኮበከ አደሰኑበከ ምሕረትከ አምላክነ ወአኮበከ አደሰኑበከ
አምላክነ ወኩርክም ሃሌዛነ እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ። እነሆ ምሕረት እግዚአብሔር ከዓ ነቲ ኃጢአት ዓለም ዘርሕ ሓደ ወዱ ብምልኣኹ እዩ። ንካህናት ኩሉ ማእሰርቲ ኃጢአት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና። መላእክት ለመድኃኔ ዓለም ይቀርብ ቅድሜሁ መድኃኔ ዓለም ወይጀልል ለመድኃኔ ዓለም ሥጋሁ ደሙ ለመድኃኔ ዓለም ቅድመ ገጹ ለመድኃኔ ዓለም በአሜ ክርስቶስ ንገኒ እለ ትቀውሙ አትቶ ርእሰክሙ ክሓድገልኩም ሕደጉ ይቕረብለልኩም ይቕረበሉ እጎና ጥፋት ከይትሃትኡ ጸልዩ። ጥፍዓት ካብ ሰብነትካ ነውሪ ኃጢአት ፈለካ ስጋዊ ድፍረት ምቕባልን ደሞ ብዘይግፍራሕ ምስታይን እዩ። ሕጂ ኻብ ንጽልብን ብትሑት ነፍስን ጽሩይ ስጋና መድኃኒት ንቕረብ ንዑ ንስገድን ንግንዑ ንስገድን ንገዛእዮ። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሳ ከውዒትያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ኸጥፍዋን ከናውጥዋ ናይ ክእሉን እዮም መፍትሒ መንግስተ ሰማያት ንዓኻ ኸበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ተፈትሒ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወጡ ንኾኑ ሓጥእን በደለኛን ብዝኾን ጉባኤ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ሓዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡኻ ኃጢአተኛን ዝኾን በደለኛን ዝኾንኩ ንዓይን ኣገልጋሊ ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወጡ ንኾኑ ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ጐይታ ኩሉ ኃጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተይ ስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምና ድሕንሞ ጐይታ ብንዛረቦም ብንሰርሖም ብንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጐይታ ዝተፈትሐና ናፃ ዝወፃና ግበረና
ንኩሉ ህዝቢ ኻን ፍትሓዮም ሓጢኣተኛን ዝኾንኩ ናይና ኣገልጋሊ ኻን ፍትሓኒ እኹ ጎይታ ነፍሲ ባርያኻ ቅዱስ ኣቡነ አንጦንዮስ ኣዕርፍ ኦ ኣምላኽና ንመራሕቲ ሃገርን ንመመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ጎይታ ንሊቃነ ጳጳሳትን ኤጲስቆጶሳትን ቐሳውትን ዲያቆናትን ኣንበብትን መዘምራንን ደናግልን መለኮታትን ርዳእን ጠዋርን ዘይብለን ዘኽታማትን ሰቡትን ኣነስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ዝኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ውጋዝን ካብ ክሕደትን ብኽደትን ርክሰትን ምስክሓትን ምስ ተለወጥቲ ሃይማኖትን ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ከፈፂምና ካብ ምንልካ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፈፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ኣብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስ ምስጋና ስልጣን ብዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን። ናብ ግዕዝ ቀለም ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ዝነጠበ ብዓይኒ ምሕረትካ ጠምተኒ ነጽር ቅድሳት ለቅዱሳን أحد قدوس أحد قدوس أحد ቅዱስ እግዚአብሔር ምስለ ኩልክም مثل
መሐረነ ክርስቶስ እግዚኦ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ ክርስቶስ እለውስተ ንስሐ ሃሎክሙ አትቶረሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝባት ከመልከት ከም ዕበቶ ቃቕርበለሎም ከም ዝምሕረትካውን በደሎም ደምሰሎም ካብ ኩሉ ካብ ሰቡርና መንሓልዎምን ዝቐደመ ኣበሳ ምሰላም ቅለልካ ነፍሰን በጃኹኖም ናብ ቅዱስ ቤተ ክርስቲያን ካ ፀምብሮም ብሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ኣለ እንስኡ ለጸሎት ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካምኑ ዝቕበሉን ህይወትን መድሓኒትን ስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካምኑ ዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ሓደሓደ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮታ ሓደ ዝገበሮ ስጋ እንዶምን ከም ዝኾነ እማን ብዘይ ምትሕዋስ ምድብላቕን ብዘይ ምፍላይ ምልዋትን ብዘይ ጴንጤናጵላሰስ ብሰናይ ምስክርን ሰማዕት ዝኾነ ምእንታና ምእንቲ ሂወት ኩልና ሓሊፉ ዝሃቦ እዩ ኣሜን ኣሜን መለኮት ቃትፊቱ ኮታሓን ሰዓት ወይ ከም ቅፅበት ዓይኒ ከም ዘይተፈልየካ ኣብ እምነትን ዝቕበሉ ንህወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋ እንዶምን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ ማዕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢኣትያ ናሕሴለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይቀርዓሎ እዚ ዝዛረብ ደም ናይ ባራኽ ሓጢኣት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ከስምረካ ኩናትን ሽግርን ተረኺብ ኢሉ ስለዝለሓን ቅዱስ ሰይጣን ውሽጢ ልባእቲ መንቱ ወጊኒ እሞ ጎይታ ንሱ ስምረገታት ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ከትልኒ እሞ ካብ ህይወተይ ካብኻ ከሊ ንዓይኒ ምስሓት ካብ ዘይጸግብ ደፋ ሰይጣን ኣድሕነኒ ኦ ጎይታ ንስኻ ንጉሴን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ምስ ነፍሰይን ስጋይን ክጸለይ
ኦ ጌታ ኢየሱስ ክርስቶስ ብሓጢኣት ኣብ ዝተተታት ሰብነተይ ክሓድር ዝግባና ኣይኮንኩን ኣነ ቆጢዕካየ ኣብ ቅድሚኹም ብስራሕ ሰሪሐየ እሞ ባርያኻ ብኣምሳልካ ዝፈጠርካዮም ስጋይን ነፍሰይን ትእዛዝካ ብምፍራት ኣምስሐየ ገለ ሰናይ ግብሪ የብለይ እንተኾነ ንዓቢ ምፍታትካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ መሕወይ ስለ ዝኾነ ሞትካ ናብ ሳልሳይ መዓልቲ ምትሳካ ኦ ጐይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጻሕኒ ልምነካን ምጽነካን ኣለኹ ነቲ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይ እንድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥመቕ ለማኖ ብጸሎት ኩሎም ቅዱሳን መላእኽትን وكلهم سنة تقالد سماعات ጻድቃን ክሳዕ ንዘላለም አሜን። መንፈስ ቅዱስ በላይ ለብሱ ወወይኑ ሰበይ ብርካን ጸጋ መንፈስ ቅዱስ ፈኑ ከደዛቴ ቅዱስ ቤተ ክርስቲያን ወዮነቶም መገዝበ አባላት ክርስቶስ ይኩኑ ባይላለው ጽኖ መንክር ጭኑ ሰላም ለክም ጻድቃን ወሰማዕት ላረፍክም በሃይማኖት ማኑም በምትገሳን በኩሉ ሰዓት ረሰዓት ያነይሳነሞ ለክም ጻድቃን ዛት ዕለት ቅዱሳነ ወመባብላሲያተሞ ዝክሮነ በጸሎትክሙ እንተ ማርያም ኩነኔክ አባት ሀገር ጽድቀከን ለወልደ ሀገር ለቅዱስ ቤተ ክርስቲያን ማርያም ማረነ ክርስቶስ ኢለነ ጸልዩ በእንቲአ
ወበንተ ኩሎሙ ክርስቲያን ለይቤሉነ በሰላም ወበፍቅረ ኢየሱስ ክርስቶስ ሰብሖ ለቅዱስ ነገርን ሀበ ለኩነኔ ሀበኒ ከማደሬ በስራሊከ ደም ክብር ጌታ መድኃኒት ኢየሱስ መቅደስ ጋነስ ደም ክብር ጌታ መድኃኒት ኢየሱስ ጋነስ ኢየሱስ ይሁን
كل نفس سبح لእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነስያነ ከመ ሕይወተ ነፍስ
ይኩነነ ፈውሰ ዘተመጦ ተማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ብዘለኣለም ተመጦ እንስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለኣለም ወናይኩ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስገን ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ዘበሉ ሰውትን ኣንስትን ባረትካ ናብ ልመንኦም ፅምበል በረኸ ሰማያውያንን ሓያላት መላእክትኻ ንኣታቶምን ንኣታተንን ባርኽ ብኩሉ ምግባር ሰናይ ክኣምስኦም ኩን ምቕባል ቅዱስ ምስጢር ክሃቦ ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኦን ምስ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ስብሐት ይእዝየኒ
ዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ከም ቃልካ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ኸሞ ምሳኻ ምንባሪት ዝሓሸን ዝተዓመን ኣምላኽና ከምቲ ንስኻ ዘፍቀድካልና ኩልና ድማ ንሕና ፍቓደኛታት ኮይንና ናብ ስጋኻን ደምካን ክንቀርብ ሓግዘና እዞም በዝለ መዓልቲ ቃል ኪዳን ምስ ቅዱስ ቁርባን ኣሰንዮም ዝኣሰሩ ድማ ሽዳኖም ባርኽ ንዓታቶም ባርኽ ንውልዶም ባርኽ ብቁርባን ጀሚሮም ሂወቶም ብቁርባን ክውድኡ ድማ እግዚኣብሔር ኣምላኽና ንስኻ ጽልሎም ካብ ኩሉ ዕንቅፋት ካብ ኩሉ ፈተና ሓልዎም ነቲ ሓቀኛ መገዲ ሕጆም ኣለዎም እግዚኣብሔር ኣምላኽና ኣብኡ ክመላለሱ ድማ መመልሽካ ጸጋኻ ብዝሓሎም ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋድህንና እምበራ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ኣብ ስንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ማሕፀንኩም ብሩህ እዩ ምልዕተ ጸጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ንኻድገልና ናብ ፍትወተ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ደሓን ደሓቲርኩም እቶም ድሕሪ ነዊሕ ዝመጻኹም ድማ ደሓን ዘለኹም እግዚአብሔር አምላክ ተመስገን ይኹን። ከዓኹም ዝገይሩ ረኸበና ሎሚ ዝተነበተልና ወንጌል ንእሽተይ ደጊመ ከንብባ እሞ ምስቲ ኣብዚ ሎሚ ኣብ ቅድሜና ዝፍፀም ዘሎ ፍጻሜን ቅድሚ ዘመናት ንህይወትና ንድሕነትና ዝተፈፀመ ፍጻሜን ምምስሳሉ እንታይ እዩ ዝብል ንእሽተይ ክንርኢ ኢና። ወንጌል ዮሐንስ ምዕራፍ 12 ካብ ፍቓድ 26 ክሳብ 35 እቲ ዘገልግለኒ ዘበለ ይሰዓበኒ ኣብታ ኣነ ዘለኹዎ እቲ ዘገልግለኒ ከዓ ኣብኡ ክህሉ እዩ። እቲ ዘገልግለኒ ዘበለ ከዓ ኣቦይ ከኽብሮ እዩ። ሕጅስ ነፍሰይ ተጨኒቓላ እንታይ እሞ ክብል እየ ኦ ኣቦ ኣብዛ ሰዓት እዚኣ ካብዛ ሰዓት እዚኣ ድሕነኒ ግና ምንቲ ዝንድየ መፅየ ናብዛ ሰዓት እዚኣ ዝበፅሓኹ ኣቦ ንስምካ ክብሮ ሽዑ ካብ ሰማይ ኣነ ክቢሮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ ይመፀ። ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ ነጉዲ ይበሉ፣ ገሊኦም ከዓ መልኣኽ እዩ ዝተዛረቦ በሉ። ኢየሱስ ከዓ ከምዚ ኢሉ መለሰሎም እዚ ድምፂ እዚ ምእንታኻትኩም እምበር ምእንታይ ኣይኮነን ዝመፀ እዛ ዓለም እዚኣ እትፍረደሉ ሕጂ እዩ። መስፍን እዛ ዓለም እዚኣ ዝድርበየሉ ሕጂ እዩ። ኣነ ድማ ምድሪ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። እዚ ዝበለ ከዓ ብኸመይ ዝበለ ኣማውታ ክመውት ከም ዘለዎ ከመልክተሎም ኢሉ እዩ። ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ካብ ሕጊ ሰሚዕና ነርና፣ ንስኻ ደኣ ከመይ ኢልካ እያ ወዲ ሰብ ልዕል ክብል እዩ ትብል ዘለኻ? እቲ ወዲ ሰብ እቲ ኸ እንታዋ እዩ ኢሎም ሓተትዎ። ሽዑ ኢየሱስ ገና ንቁሩብ መዓልቲ ብርሃን ምሳኻትኩም ኣሎ፣ ስለዚ ጸልማት ከይርከበኩም ብብርሃን ተመላለሱ። ምክንያቱ እቲ ብጸልማት ዝመላለስ ናብ ዝኸዶ ይፈልጥን እዩ፣ ብወዲ ዝኣምን ከዓ ንዘለኣለም ህይወት ኣለዎ እዩ። ኣምላኽ ስለ ቃሉ ተመስገነ ይኹን። እንታይ እያ ትብለና ደላ? እቲ ዘገልግለኒ ካብ መጀመርያ ኣርእስትና ሓንቲ ጥቕሲ ግን ክንሕስ መሪሒ ጥቕስና ገና ቁሩብ መዓልቲ ብርሃን ኣለኩም፣ ብርሃን ኣብ ማእኸልኩም ኣሎ፣ ጸልማት ከይርከበኩም ብብርሃን ከለኩም ከዓ ተመላለሱ። ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ገና ንቁሩብ መዓልቲ ብርሃን ኣብ ማእኸልኩም ኣሎ፣ ብርሃን ከለኩም ከዓ ጸልማት ከይርከበኩም ብብርሃን ተመላለሱ። ካብታ መጀመርታ ተርኢና እቲ ዘገልግለኒ ምሳይ ክነብር እዩ። መን ይኹም ዝብል ዘሎ? መን ይኹም ዝብል ዘሎ? ኢየሱስ። እቲ ዘገልግለኒ ምሳይ ክነብር እዩ፣ ምስ ክርስቶስ ምንባር። ከምኡ ደኒና ኢና መፂና መስለኒ ኢሎም ሓቂ ምስ ክርስቶስ ምንባር፣ ንሱ ምሳና ንሕና ድማ ምስኡ ክንነብር። እቲ ዘገልግለኒ ከዓ ኣቦይ ከኽብሮ እዩ። ናይ እግዚኣብሔር ወልዲ ጥራይ ዘይኮነ እቲ ክብሪቲ ድማ እግዚኣብሔር ኣቦ ድማ ከኽብሮ እዩ። ስለዚ እዚ ክግበር ተኸይኑ ግን ሕጂ ንሕና ብእምነት ክንመላለስ ኣለና በቲ ብርሃን። መን እቲ ብርሃን? ክርስቶስ እዩ እቲ ብርሃን። ኣብቲ ንሱ ዘለዎ ክንህሉ እንተኮይና ናብኡ ከይተጋገነ ክንወድቕ ኮይና እዚኣ እንታይ ንመን እያ ትምልከት ዘላ ምስለኩም? ኣይሁዳውያን እምነት ኣጉዲሎም ምርኣይ ስኢኖም እሞ ወዲ ሰብ እንተበሎም ዝተራ ሰብ ወዲ ዮሴፍ ወዲ ማርያም ጥራይ ገይሮም ወስድዎ። ወዲ ኣምላኽ ምዃኑ ምእማን ስኢኖም። ስለዚ እምነቶም ስለ ዝጎደለ እዩ። ንቁሩብ መዓልቲ ብርሃን ኣለኩም፣ እቲ ምስኹም ዘሎ ኣነ እሞ ኣለልዩኒ። እቲ ብሕጊ ሙሴ እትፈልጥዎ ፅሑፍ ኣባኹም ተጋሂድሎ እሞ ኣለልዩ ይዕንትኹም ክፈቱ ይብክሎም ከሎ ኢና ንሰምዕ። ሕጂ ብግልፂ ኣይተዛረቡን። ኣብዚ ወዲ ሰብ ልዕል ምስ በለ እንታይ ይብል?
أنا دم كان مثل العلم مسبلكو نقول ما رأيك صحبة إيلو حديث على العلم بال نعم جزء كونتن تمالتي العلم بال سلازي تمزني نحن ناس نكرسوس نزل عالم كم زنبر كاب حق سمعنا غيرنا نسخة كمل كأخا ودسب العلم كبير يتبل زلها حديث العلم بال لا يردو من العلم بال مالتك بمسكال بسغلات أم مسكال لو كبل مو أتم أحزاب أتم بوز أمنوا حزب إسرائيل ناوهم وصوم خانم هدي بتابرها من الراس نعمش لي انت نعينا لوني مداني على ما نخبر زلنا لوني معلت عرقي دق سبن እግዚአብሔርን لوني معلت عرقي أمونو دق سبات لوني معلت حدنت እቶም ክልተ ዝነበሩ أحزابን إسرائيلን ተባሂሎም زي قرارቡ ዝነበሩ ሓደ ዝገበሮም ጎይታ لوني معلت عرقي እቶም ሓጣንሲ نفت ደንበ ናይ ጎይታ ብደሙ ተሓፂቦም ዝኣተውሉ معلت عرقي حتى مداني ألم أورحي طراي نذكره خين خون أنا قرب كبر هذا اللي أيقونتن معلتاوي إنا هنذكره ولا بأهم ولا نخلص يبلون أنا زمان لا لسول زلله معي بجاز حلف اللي يقول تاسل زلله معي هو الذهب اللي يقول تاسل زلله معلتاوي هنذكره جبانا فهذا أنا نقبل زلنا بزالني عزيز بلنا تأكيدنا قدس قربان سريعنا سجون بين عنا ينزل نابل عنا ناساتنا بزيادة عزيزنا نخبرها نذكر لنا مالتي بحالة ركينا كل سبب حلنا أنا تصحيفك خير زلوا ما يدحنتنا مسرحي هذا عرقي أتا قندي نذا عرقي أخذ بس احتقن كادن تابرهان نخرسوس كثير أخذ إلى لك سلازي اتبع إذا أمن زبلة أبسأل مات من في خينا برسي أنا برهان كوني نرى على مسأهو من يا برهان نتزأمن اتبع إذا أمن سأبسأل مات من في خينا بر أو حتيات من في خينا بر أو جزاء اليابلس من في خينا بر أنا نرى على مسأهو نزي المرأة شيء نمو برهان الله منكم أستوعلوا حجي ببرهان أنت تمالاليس كاب زي الحياة بتصح بسأل مات أنت حرت مالالسكم كاجن نار تخلون هاي تفلتني خا أملاخنا قل بنصر نابت النخرو نابا يكتمصو أبتا أنا زلخو وقت اللو إزولنا أو هذا دانا قلوا الحمد يلن سلازي شعو يسوس أنا برهان عالمي الوانقلوا هان الشمون تعصرت وقلته إفي إذا سعبني برهان هو تكركب مر بسأل مات هايك خيرني إلو كم بحدش تزاربهم قدس داويت أب مزمور 36 فقرة ساعته نهيوت فلفالي أباها إمو ببرهان كابرهان مر إلا نايلون نهيوت فلفالي منش هيوت نسخة أخامو ببرهان كادما برهان مر إلا نا أتا برهان كم زمان مبرهاتنا إذن اللي تشبزي أنري أدلنا ويخمزنا يتأحي ويكمزنا عندنا برهان كي مثلنا أتبرهانتي منش هيوت زخونا برهان نزم كل برهانات زعدلي زكافة لي كم غير زفتري برهان بعين نعنا بأمرنا خمردو زي نزل عبو برهان أملاخ هيوت منش هيوتي سلازي إتي أبون قلوا هالس معراف 13 تشعة لما تهب لنا إتفردي إزيو برهان العالم نسي سبقنا قبرون كفو إمو كابرهان سي سلمات فتو برهان هيوت يا برهان أيتعنكفنا أيتقاقين يا برهان حارنت يا حجي برهان العالم نسيو سبسي قبرون كفو سلازخون سنتها مريض أميلو سلمات في مريضهم سلازي معالت عرقي إذا كنت زنبرو حاجة زخون الله إذا بؤسات زنبرو زعرق الله ثم تفعل عليهم زنبرو زرخب الله بزي أقاطعني إذا معالت حاجة معالت مداني ألم بهمتاي كم زمرزوا يفلتني حواتنا من قصابن ولا تجاوريلن عباي مستراوي تبعال نساتهم دما كنت مستيرات بيت خرسيان زفتصوم لا زرخوب لا
ምስጢር ቤተክርስቲያን እንታይ ማለት እዩ? ሸውዓተ ምስጢራት ቤተክርስቲያን ኣለና። ጥምቀት፣ ሜሮን፣ ንስሓ፣ ቅዱስ ቁርባን፣ ቃል ኪዳን፣ ክህነት፣ ቀንዲል ንብለን። ጥምቀት፣ ሜሮን፣ ቃል ኪዳንን ክህነትን ኣይድገማን እየን። ኣብ ህይወትና ሓንቲ ግዜ ኢና ንገብረን ተዓቂብካየን ሰናይ እንተዘይ ዓቂብካየን ግን ኣይድገማን እየን። ንስሓን ቅዱስ ቁርባንን ቀንዲልን ግን እደጋገማ እየን። ንስሓን ቅዱስ ቁርባንን ህይወትና ሙሉእ ክንገብሮ ዘለና ናይ ግድን ካብዚኦም ከዓ ጥምቀትን ሜሮንን ንስሓን ቅዱስ ቁርባንን ኣብ ህይወትና ክንገብሮ ዘለና ናይ ግድን ብዘይረአን ድሕነት ዘይብልና ኢና። እዚኦም እንተዘይፈፂምና ድሕነት የለን። እንተዘይተጠሚቕና ሜሮን እንተዘይተቐቢእና ሓድሽ ልደት ጥምቀት ሜሮን ናይ መንፈስ ቅዱስ ምሕደር ንኸውን። ንስሓ ዳግማይ ንሕፀብ ሰባት ኢና ንደክም ኢና መሕፀብ እዩ። ቅዱስ ቁርባን ድማ መንፈሳዊ ምግብና ምስ ክርስቶስ ዘንበረና እቲ ዘገልግለኒ ኣብቲ ኣነ ዘለኽዎ ኣብኡ ክህሉ እዩ። በዚኣ ኢኻ ትድየብ ናብኣ ትብፃሕ እዚኣ እያ። ንድሕነትና ኣገደስቲ እየን። ነዚአን ከይፈፀምና ድሕነት ኣይንረክብን ኢና። ንኣምን ንጥምቕ ዳግማይ ተወሊድና ኣለና። ብሜሮን ንቕባእ ማሕተም መንፈስ ቅዱስ ማሕደር መንፈስ ቅዱስ ኮይንና ኣለና። ድሕሪኡ ቅዱስ ቁርባን እዘን ደቅና ብፍላይ ህፃናት ክኸውን ኣብ ከሎ ቅዱስ ቁርባን እዮም ዝወስዱ። ምክንያቱም ሰዓተኻ ወዲታ ቤተክርስትያን ምስ ኮንካ እተን ካልኦት ፀጋታት ኩለን ትረኽበን። ተዘይኮይኑ ከይተጠመቕካ ድማ እተን ካልኦት ኣይርከባን እየን። ሕጂ ኣሕዋትና እንታይ እዮም ወሲዶም ዘሎ ካብዚአን? ቃል ኪዳንን ቅዱስ ቁርባንን። ቅዱስ ቁርባን እኮ ቆረብቲ እዮም ነይሮም ብመጀመርቶም እውን ኩልና ቆረብቲ ኢና። መዓስ ጀሚርናዮ? ክንጥመቕ ከለና ጀሚርናዮ ኢና። እንታይ ደኣ ኮይንና መንጎ ፅቡቕቲ ቃል መፅያ ኣላ ብዓድና ሎሚ ደስ ኪልና ነርና። ወይ ድማ በዚ ናይ ዝዓዲ ተሪእኹሞ ድማ ኤግዚት ስሒትና መንገዲ ውፅእ ንብል መንገዲ ተጋጊና ነርና እምበር እግዚአብሔር ወለዲና ይባርኸልና ብ40 ብ80 ኣጠሚቖም ሜሮን ኣቕቢኦም ኣቐቢሎምና ካብኡ ምቕፃሊ ተሳኢኖምና ፀኒሖም። ሕጂ እዞም ኣሕዋትና ግን እቲ ተኽሊል ወይ ናይ ቃል ኪዳን እንዳኣስርዎ ዘለው ድሕሪ ጉዕዞ እዩ። ብቐዳማይ ፅቡቅ ሓንቲ ምሳሌ ረኺበ ነይረ ፅቡቕቲ ድሕሪ ጉዕዞ እዩ። እግዚአብሔር ባሪኽዎም ቃል ኪዳን በይኖም ከለዉ ቃል ተኣታትዮም ቃለ መኽቢሮም ፀኒሖም እግዚአብሔር ከዓ ባሪኽዎም ኣብዚ በፂሖም። ሕጂ ተሓሰብዎ ግን ወይ ናይ እግዚአብሔር ላይሰንስ እኮ የብልናን። ኣብዚ ብዙሕ ዝውቱር ኣይኮነን መስለኒ እምበር ብዘይ ድራይቪንግ ላይሰንስ ገለ ዝዝውሩ ገበነኛታት ዛንታ ሰሚዖም ትፈልጡ ዶ? የጋጥም ሓቂ ላይሰንስ ዘይብሎም ዝውሩ ትራፊክ ተዘይረኺቦም ድሓን እዮም። ትራፊክ ተረኺቦም ግን ዓባይ ገበኛ ሓቂ ደ እቲ ትራፊክ ኣይፈልጥን እዩ። ምን ብዘይ መምርሒ ፍቃድ ይዝውር ኣሎ ይፈልጥኒ። ኣምላኽ ግን ኩሉ ይፈልጥ እዩ። ምሕረቱ ግን ብዙሕ እዩ። ይፅብሐና ናብታ ቅንዕቲ መንገዲ ክንኣቱ ነታ ፍቃድ ክንሕዛ ይፅብሐና። እፈልጥ ጥራይ ነይሩ ዘይኮነ ድማ ፈሊጡስ ባሪኸኩም እኳ ፈሊጡሲ ነዛ ብርሃን እዚኣ ከላ ተመላለሱ ላይሰንስኩም ሓዙ ዝብል ኣብ ውሽጥኹም ሕሽኽ ኺሉሲ ንስኹምን ደቅኹምን ናብዚ ክትባረኹ ከምፅኢኩም ሓንቲ ጥራይ ዘይኮንስ እንተላይታ ኣኽሊል ናይተን ምስጢራት እትበሃል ምስጢረ ቁርባን እውን ክንፍፅም ኣለና።
بزا باوربوينت نيراتنا سلسة أنجلو نالبات تصورت نقبر كلنا ريخم من ذنيركم زي قال كدان سلس كورنا عن بلا أبطال علي أملاخ الله أبتم تحت خلط قرنا عن ما سبعين سبيتنا الله نبقى أملاخ النقر من تغيلن حدنتهم يدلدل كاب أملاخ النار حقو تغيلن دل حدنتهم يلحلح أملاخ مرأيو أبقوا عزنا كله يسمينا نحن عنا زي مريم برتدلنا يفلتني والله نقاقا غلنا ناقو هاي يسمينا حيوة يا ولدي ثام مخقبر لما كان يجزي أبير المسجن خمتي أول جيل ما تيوز بالي لقيم حدث قائم بر كانت تاعي كونون ولدت كلهم بمنفس بسقى أملاخ أتبع علاقاتكم اللي جمركم ماسي نعم لا هريكم وعم أخلكم كنزلوا بأخب بأي غيلنا بأخب بأينا مساقر نيرنا تبلو معالتي مزمن معالت عرقي مزمن معالت مدهاني ألم يزامت أتم كنت زنبروسي حدا خانو أتم زيرئيو زنبروسي يرئيو أبو قلسي معرف حدا طيب لنا بو بدن مسكالو غيرو سلام مسغبره خا نتعمد زلو أرسنا يزلن زبل كله مرسو تعارقوا نسخاتكم قدم فلات بحسابكم نخفو قبلكم صلاة زنبركم سي حدا غيركم بفقادنا نخرج زنبرنا بديتنا نخرج زنبرنا سنخلو بمحرتو حدا غيرنا بفقادكم زنبركم ترجيكم أملاخ بالله منغنا سلازم أملاخ كنا خبرون تقينا دما بنستحان بقدس قربان كا كنزاز مولنا هيوتنا نبذ زوقعكم زيابير أملاخ تمسجنا يخل حجي نبت حد نيتكم يخمص أبي أفسر من عراف حمشته فقد عسران حدن ونقول ما تيوس 10 ساعات تايلنا له أتي أملاخ زقات أبو سب أيفليو كن فاتحين يلو زمر عسل يلنا مثلا حكي كم سمعي فلتن حكي مهان أبي ومنبر كفاتح يلو زمر يلنا ما بعد ندعي بس سعت جنزب بقال زقبر تزيل يغيو كفاتح يلو قلت هاي خلون اتمنى خازن الحيل انت زي فنيت كايو كنت أزولكم تاسل سورنا بحسب كتغير مو كان فقاد أملاخ من دار تعبنا مخاني أبي كاملتي كان حجين تايد أزد اللي زلو اتي نحنا نقولوا بحد من بار هذا أنه نقبر زلنا أبتقال أملاخ انت تاسمعهم نسخة عزازيو نسخة دمنا أفكر هذه نقول ناي ولا نتم شمجلنا زلنا بقال كيدان مغنياتو الله قد كهتيت كلا تدكم دخاني نص مرخم قال أملاخ يمبر الله إلك كتم عرار نفسنا دي مدلينا إن كلنا قال أملاخ كل جزء نقول هياوي إفسون هذا بقى سنتايلو نحن هلكم بفرحات كريستوس عزوزاتكم كتفكر كتأزازي خلينا كلنا نحن هلكم بما بفقر كريستوس عزوزاتكم تعمل كيدنا كريستوس فقريا كل عين فقري كونن ما كريستوس فقري ما كريستوس فقر خمية بجات حلف فبجاويتها نعي تبلنيا نعخي أتبل أنا ربنا يتبلنيا كريستوس مسموتنا تاجرنا له والحمتي تتعزيز كيو حمت نقر قبل كي تصبي انت في كيف حمت نقر قبل كي تصبي ثاني كريستوس فقر زيها أجاب فقر تبع قبل ما تزيد تصبي بقول كريستوس عزوزات كونيلو كم كريستوس محررو زخاني رأس محرر زخاني نسلنا سجوه خا أزيو سبعي كا رأس سبعتي يومه أتنامستي كم تلقيتا غيركن نسبتكن تأززا يريد كأخذ أزوز حجي نقولتا نسب الحريقة معنك أفيه ترى سبيب نحن هذا أدخلنا تهلنا نشتي نكريستوس انت ريخا افتابوتا قل نماني فاتقبر زلغا نكريستوس
سبوت ما تقول كم تكريستوس نمحرروا نبي تكريستيانو ذكر أمه أتوم سبوت نستهم أفكروا كريستوس نمحرر أفكروا ده غير الله بجاء حالفه كم ترى عن طريق سب طريقه هاي خمولني كم بتكريستيان تا كريستوس بجاء حالف الله ويلي عباي بأذان قرزيا ويلي كريستوس بات بترجعوا باين زمسل زلو هؤلاء باولوس خبيز ولا خبره بمسلمنا سرعي كم كريستوس سبيت لنا كم بيت كريستيان سلازم زين بوتانا أنت غليتنا بسلام كنا برك الليل معاسي تسألين زمات بوتانا من صحتنا كلنا نسو أنا كريستوس زلله كتب له نسو لما أنا لما بيت كريستيان يتفكر زلله معاسي أبيته خفا بالله كريستوس كم يزبل خبري رأي ومو نعاسي بوتا بيت كريستيان كفا بالله كم يقولنا نزي أنا صحتا نترى سبات نقول لهم تقولنا ببلاشنا عصبوني يبلنا كريستوس أني كم زيرو سريع لنا قويتامو سلسل ماذا حدنا تزي بزي قرنا كان خبره يقبعنا حدنا زي حواري باولوس غلاطيا لو مزتنبتلنا نيشتي سنتايلنا مار فلطو مار دق ابراهام زغلتهم بأمناتهم بأمنات دق ابراهام يخونوا لنا ساران ابراهامن كذكر كلنا قال كيدان ابراهام زبارخ املاح يبارككم يزبال انت يملن اتقل زي ببركه نذكرهم الحر بقال كيدان مصيناكو ابراهام ساران ولاد مسدم يا ساران ابراهام تايلاته اخيد كبا غار ولد الى تحقي زمو تفطيمي انت قالوا لي ازستي يعني ولا بتمكرها ولا بتصبرها انت فلالين اب حزن خونا اب حقوس اب سنت خونا برغبت اب حمام خونا بطعنا عين فلالين لنا قالاتنا وقعوا غيركم الامبر قدم غيركم مس نبيكم له غير مسجن ግን ኮም ኢላይና ቃልናቱ አብርሃም ሳራን ከበዚ እምየረም ወላፍቲ ጽኑ ቆርቆነታት በሐንሳብ ይዝኸዱ ነይሮም ሳራኻ ጎይታይ ነበለት ዘዘ ነበለት ይዝብለና ሕጂ በቃ አብርሃም ተገና ናይ እምነት ሰባት ቆሞ ኢላን ቆሞ ዝግባአና ነፍታ መጀመሪያ ጥቅሰይ ክመጽእ እምበር ብርሃን ማእኸልኩም ኣለሞ ብብርሃን ተመላለሱ ብርሃን መንጎኹም ኣለሞ ንሪኡ ለምን እግዚአብሔር ይመስገን አጠብቅኩም ደሚቁ ሪእኹም ኣለኹም ብኡ ተመላለሱ እግዚአብሔር ጉዕዞኹም ይፈጽምኩም በረኸቱ ኣዝዩ ይብዝሓልኩም ካብቲ ዝጀመሮ እግዚአብሔር ኣብ ማሕደር ጎይታ ኣዝዩ ብዙሕ በረኸት እዩ ዘሎ ምስኡ እንተተጓዒስና ካብኡ እንተላጊስና ግን ጸልማት እያ ውድቀት እያ ሞት እያ ጥፍኣት እያ መቲ ብርሃን እንተተጓዒዝና ግን ኣብኡ እንታይ ኣሎ ሰላም ኣሎ ኣብኡ እንታይ ኣሎ ሓድነት ኣሎ ኣብኡ እንታይ ኣሎ ፍቕሪ ኣሎ ኣብኡ እንታይ ኣሎ በረኸት ኣሎ ኣብኡ እንታይ ኣሎ ጾረት ትዕግስት ኣሎ ንዝኾነ ይኹን ምስኡ እንተኮንካ እንታይ ኢልና ኣቶም ትፅዕሩ ጸር ዝኸለለኩም ናባይልዑ ከዕርፈኩም ነቲ ኩሉ መከራናሲ ኣብ ርእሱ ፅዒንዎ ኢልና ሃዋርያ ጴጥሮስ መሰርማሲ ዛለሙ ዝተነበተልና እዚኣ ክርስቶስ ምእንቲ ክትስዕብዎ ኢሉ ምእንታኹም መከራ ተቐበለ ኣርኣያውን ሓዲግልኩም እዩ ንሱ ሓጢኣት ኣይገበረን ሓሰቱን ኣብ ኣፉ ይተረኽበን ምስ ፀርፉ መሊሱ ኣይፀረፈን መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ኣሕሊፉ ሃበ እምበር ኣይፈራርህን ካብ ሓጢኣት ርሑቕ ብፅድቂ ምእንቲ ክንነብርሲ ንሱ ባዕሉ ንሓጢኣትና ኣብቲ መስቀል ዝተሸንከረ ሰብነቱ ጾሮ تا مسكال زي أدمان عن رأيها قد يفلنا مسكال حد خنص أور صور حد خنص وكل كأقل فلل ورنا ما لا تكون هذا خن بحال كلنا حجي فلل كمسي كل جزء يزلوا ترى الغات قبرنا تفللي كم قال الله غير كات فتحه أفت إزازن أفت فقرن غير كات شفلق تبلو كم توصي خادم كم يقول يزخون مليش يزخون لك سلمات كعبي يخون ኣብ ጸልማት በአንጻሩ እንታይ ኣሎ ሞት ጥፍኣት ጽልኢ ምፍልላይ ጥሜት ድኻም ሕማም መከራ እዩ ዘሎ ኣብ ብርሃን ግን
ريخم أبز جزي حجز متزلوا مالتي برهان حصر يكون حقيقة بزح حسابات يمزحمو برهان سلز حصر سقطي ديبريشن قال غيرلنا يمزبلو أملاكن ثنا عدنا كوا أين فلتوني من يدخل معري كل جزي برهان أقول لنا ثنا برهان أملاك جنا وشتيو كل جزي عايز المتكاني سلزي أملاك قال كده منكم يبارك بعزهم يملأ لكم بركات يفسسلكم نعاهم نقول لكم أملاك يبارك كلنا توم بزي الله سنس نخير زلنا نذكر هذا ما نقرم حنت خل أيد النيتي إذا باكو أقحث المجاز الله ولا وش تورق تهلوا تورق من الحروتيا تباكو تدري حاجة إتي ريسبشنتي جبجا قال مجلس بحال كم تباكو يا كأندي نايتي قال كذا زيا أبيت أملاك نكرسوس أما خلقات تأبي الناس الله يتحدث قبره أملاك حدث قبره سايف له من حدا غيركم ذل أملاكي نور أصبيكم حجكم فنيتكم أصبيكم أملاكي حدث قبر زي أنفسام هذا عبية مستيرة بهوتنا ذكروا مسكانا أملاكيكم أملاك قال كده منكم يبارك بتي أتي سكايز بالعدمي ستة مسايك نبري زبلو قالوا نزل نفس أمكم كتنوروا دما إتزقل قلني أبدا أنا زلخوا مسايك نبري بس المات زي كونه ببرهان كتم مالالوس أملاك زعدمكم كبر مسكانا نعيهون سلام معالتي Yes, go on. Yeah. ومنفس قدوس ومنفس قدوس مسقانا يخنو مدحاني كريستوس مدحاني كريستوس باسم قدوس بنصح لنا بنصح لنا أبزريا مقدسك نركبالونا نركبالونا لدت بيتبير تنكت يردانوس تنكت يردانوس هايمانوت تواهدو دحنا سقا نفس دحنا سقا نفس بجا كله عالم مسوات دحنتنا مسوات دحنتنا كريستوس قالنا بقيا فاسيكانا بقيا فاسيكانا وثابتو فلعون كريستوس فطاري كريستوس فطاري مسقانا يبطاحا بسماء بمدري بسماء بمدري امنتنا نمسنا بعد خالدنا بعد خالدنا من رزقا بملاح بارك باينا بارك باي وعليه وقت سقازم سقا سقازم سقا أمير هاليلويا ألفا وأوميغا ألفا وأوميغا مدحاني عليه معدهننا بزح السرادو مدحاني عليه أدهننا بزح السقالو دسسي بدنا أدهننا بزح السقالو مدحاني عليه
ይበለና ደስ ይበለና እልል በሉ እልል በሉ አድሂኑና ብዝሕ ሰቃሉ መድኃኔዓለም አድሂኑና ብዝሕ ሰቃሉ መድኃኔዓለም አድሂኑና ብዝሕ ሰቃሉ ደስ ይበለና ደስ ይበለና እልል በሉ እልል በሉ አድሂኑና ብዝሕ ሰቃሉ ደስ ይበለና ደስ ይበለና እልል በሉ እልል በሉ አድሂኑና ብዝሕ ሰቃሉ መድኃኔዓለም አድሂኑና ብዝሕ ሰቃሉ መድኃኔዓለም አድሂኑና ብዝሕ ሰቃሉ ደስ ይበለና ደስ ይበለና እልል በሉ እልል በሉ አድሂኑና ብዝሕ ሰቃሉ ደስ ይበለና ደስ ይበለና እልል በሉ አሚን እልል በሉ አድሂኑና ብዝሕ ሰቃሉ ሃሌሉያ ሃሌሉያ ለአምላክ ምስጋና ሃሌሉያ ሃሌሉያ ለአምላክ ምስጋና ለአምላክ ምስጋና ለአምላክ ምስጋና ሃሌሉያ ለአምላክ ምስጋና ለአምላክ ምስጋና ለአምላክ ምስጋና ሃሌሉያ ለአምላክ ምስጋና ሃሌሉያ ነቅርበሉ ለአምላክ ምስጋና ነቅርበሉ ነቅርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ነቅርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ነቅርበሉ ለአምላክ ምስጋና ሃሌሉያ ሃሌሉያ ለአምላክ ምስጋና ሃሌሉያ ሃሌሉያ ለአምላክ ምስጋና ለአምላክ ምስጋና ለአምላክ ምስጋና ሃሌሉያ ለአምላክ ምስጋና ለአምላክ ምስጋና ለአምላክ ምስጋና ሃሌሉያ ለአምላክ ምስጋና ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሐ ዘተሰብሐ ስቡሐ ዘተሰብሐ ስቡሐ ዘተሰብሐ ስቡሐ ዘተሰብሐ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን ዮ ዝተመ
ተመስገነ ምስጉን ሕይወት ተመስገነ ምስጉን ሕይወት ተመስገነ ምስጉን ሕይወት ተመስገነ ንሰብሖ ንሰብሖ ለእግዚአብሔር ንሰብሖ ንሰብሖ ለእግዚአብሔር ስቡሐ ዘተሰብሐ ስቡሐ ዘተሰብሐ ስቡሐ ዘተሰብሐ ስቡሐ ዘተሰብሐ መዋርሰኻ እያ ንጸጋ ሕይወት መዋርስትኻ እያ ንጸጋ ሕይወት ብፍቕሪ ንበሩ ክትወርሶና ክልዓወት ኣብ ሰማያት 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 መዋርስትኻ እያ ንጸጋ ሕይወት መዋርስትኽ እዩ ንጸጋ ሕይወት ብፍቕሪ ንበሩ ክትወርሶና ክልዓወት ኣብ ሰማያት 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 ታደሲልክምዶ ታደሲልክምዶ ንናስ ደስ ይሉና ታደሲልክምዶ ታደሲልክምዶ ንናስ ደስ ይሉና እግዚአብሔር ይመስገን አሜን እግዚአብሔር ይመስገን ነዚህ ዘርአየና እግዚአብሔር ይመስገን እግዚአብሔር ይመስገን ነዚህ ዘርአየና ታደሲልኩምዶ ታደሲልኩምዶ ንናስ ደስ ይሉና ታደሲልኩምዶ ታደሲልኩምዶ ንናስ ደስ ይሉና እግዚአብሔር ይመስገን እግዚአብሔር ይመስገን ነዚህ ዘርአየና እግዚአብሔር ይመስገን እግዚአብሔር ይመስገን ነዚህ ዘርአየና ክብር ምስጋናን አምላኽ ይኹን ሕራይ የድናባኻ ካምቕማ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ መንግሥትካ ነፍሰይ ናብ ኣምላኽ ማቁባ ኣዳወ የድናባኻ ካምቕማ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ መንግሥትካ ነፍሰይ ናብ ኣምላኽ ማቁባ ኣዳወ የድናባኻ ካምቕማ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ መንግሥትካ
يخن كما يوعلكم كما يكنيكم أملاخنا زتمسجنا يخن إتهم كل جزية أبرحوق أب قربا أب كل خرنات عالم كونكم بمرخو بزهان مسانات كافولو دما أبزل لخمو سلام እግዚአብሔር نعخاتكم بركة مدهاني عالم دما يحضركم ولاديت أحوات أحات بيتسب كلنا دما انكوا حقوسنا دكنان أحواتنان يسيفن معرقن دما رحوس قاما يقبر لكم مجمريا بيت كريستيان تمسكنكم مخنياتو نتعسران حمشتن عمت قال آتي خلا قال آتي خلو سلزيت ألم كايا سلزيت ألم هكا إذا فرزن رئزل لنا مخنياتو نتقال ذاتهم انت زيت حلوه إذا فرزيان أي مرأنا نرنا إذا عب نجار أملاخ زخبرلو نحنا نحجوسلو تغافلنا يا بركة دما أي مرأنا ينرنا ما أزينا نمسكنكم باسم بيت كريستيان أما لومي كمتي أبونا أبيك أشتفهم إذا مهارنا كمتي دبدابي مصحف كايو مهتم ويدما فيرمات قبرلو كم إيهم غيركم له امباري أبوئيكم نركم كبرنا أملاخيكم جن زيادة بعين أملاخكم ببيت كريستيان خن جن سبعين سبيت مقامكم تفلتوا معسيو كابزا سعزية هذا جزية دك أي قال كيدان أي زبهلالو كوفا أيكونن جن أديتاتنا جن دك أي قال كيداناي أي بلاني نرن دك أي ورك أي سلماتي أن بلاني رن مخنياتو نقال كيدان كعب كخونو أي كلن يوم دك أنا قال كيدان ناي من تأزازيو نايك زي أبيهر تأزازيو أمو ولا عسرته قلعو يهلونا إزي آخ انت زي قرنايا بعين أملاخ 70 سبيتنا يكونن كن بزح بقال كيدان لما عاد خنزار باين خلنا مخنياتو اترب عمت سلز خدوه مالتيو نايت زخدوه قعزه نايت تأمامنولن لومي قوعينا وعيلنا مالتيو كرمت حليفمو قوعي ام عصاد ام مهرتي وعيلنا مو ناي بحقي صبوق ابنتيو اب 50 عمتكم دما بحبيرنا دقدقهم شعمكم بقولكم من كعصي مالتيو يريئنا مو ناي بحقي حبساتنا إتي نايمود داتادما بقدس قربان حنسابن نحوار النزي وتزي سعبه وزلنا إلكم دمرتكم من رجالما عبي من رجالما እግዚአብሔር ነዚህ ዘምረጸኩም ናብዝ ጸዋዕኩም ክብርን ዑይኹን ከምኡ ተሊና ድማ ቤተ ክርስቲያን ኩሉ ግዜ ማዕፃ እንታይ እዩ ክፉት እዩ እሞ መፂና ተማሂርና ተነስሕና ብኸምዚ ከነብል ግባአና እዩ يلا هنقبل مستيرة فليتكم اللهم حجي حديلكم جمر مالتي هاني من كتكد لكم كاب حجي حدا بالي اوكي زيادة حباركم كم العوا يتزتعني حادنات دلديلو بكريستوس نعمل لكم أطبيكم زرعكم له زمسجنكم له ساعات علاتني كم زبيك أشياء زبالو يس بيت خريستيان كم زتبل بأملاح قلنا تلقفكم ثاني حرامي همو عفتك زي بدخم تبلو لدماناتي حيل زبا أملاح زتسقع همو عبي مستيري زي أملاح دقفكم أو كل بعزكم هذا طبعا هذا وقتكم هذا وقتكم حف من حباسك
ባዕለኩም ሓደኹም ክነርግዕኩም ዝያዳኹም ድማ ቤተ ክርስቲያን ሓደ ገረሃብኩም ማለት እዩ እግዚአብሔር ይመስገን። አምላኽ ይኮን እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ክብሪ ምስጋና መርዓውን መርዓትን ድማ ደብረ ሰላም ቤተ ክርስቲያን መድሃኒ ዓለም እዛ ናይ ህይወትና መምርሒ ኣብዚ ምድሪ ንበረኸትና ኣብ ሰማይ ድማ ንህይወት ትኾነና ንዘርእና ድማ ደቂ ኣምላኽ ጌርካ ምዕባይ ትጠቕመና መፅሓፍ ቅዱስ እያ እሞ ደብረ ሰላም ቤተ ክርስቲያን መድሃኒ ዓለም ድማ ንመርዓውን መርዓትን እዛ መፅሓፍ ቅዱስ እያ ትስርቦም ኣላ ብስም ቤተ ክርስቲያን መድሃኒ ዓለም ብጸሎት ክንዓፅው ኩልና ሓፍ ንበል አድነነዋል። አድንኑ አርስቲክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርከነ እግዚኦ አድኅን ሕዝበከ ወባርክ ርእሰከ ራእየሙ አልሎ እስከ ለዓለም ኦ እግዚኦ አድኅን ሕዝበከ ወባርክ ርእሰከ ራእየሙ አልሎ እስከ ለዓለም ኦ እግዚኦ አድኅን ሕዝበከ ወባርክ ርእሰከ ራእየሙ አልሎ እስከ ለዓለም ወቀባ ለቤተክርስቲያን ቅድስት ዛዘቆ በደሙ ኩሎ ዋህድ ወልቀ ጂኖ አምላክ ኖራነ ኢየሱስ ክርስቶስ ወፀዋዕካት ማረለን ገዛ ህዝብ ቅዱስ ለመጻእክሙ ወደ ተጋባይክሙ ለጸለይክሙ ስዛት ቅዱስ ቤተ ክርስቲያን እለ በላዕክሙ ሥጋ ቅዱስ ወለሰተይክሙ ደመ ክቡረ ይሰረይልክሙ ኃጢአትክሙ ዛሬ በማርክሙ ወዘይ መጽቆኩም በእንተ ሥጋ ሥጋ መለኮት ወእንተ ደሙ ደመ በሥርዓት ኢየሱስ ክርስቶስ ወደ እግዚአብሔር ጸባኦት ወልደ ማርያም ድንግል በድንግልና ላንጽቶ ድንግልና ሥጋትን ትለዓለመ ዓለም እግዚኦ መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ መልዓሰት ትምህርተ በእንተ እግዝእትነ ማርያም አምስት በእንተ እግዝእትነ ማርያም አምስት በእንተ እግዝእትነ ማርያም አምስት በእንተ እግዝእትነ ማርያም አምስት በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ مثل كل كان مثل
نبارك يبارك الناس ذهب الناس يقول من حقنا تخننا عرفت مدرت بلغت قدسيت كان عقلنا صدلنا كاو كل مقوال حقنا ناو كل مقوال سناي كاسمرنا ቅዱስኩም ክቡር ለምዛበና ብሩክ ጸጋ ነሳየ ወይ ወተከነ ኢየሱስ ክርስቶስ ቅዱስ ሰናይ ለክሙ ሰናይ ለክሙ ሰናይ ለክሙ ኦ አባግዕ አመርኤቱ ለክርስቶስ በላዕክሙ ጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ቅዱስ እግዚአብሔር አምላኽና ከካብ ቤትና ምውፃና ናብዚ ንቅዱስ ወለኻ ምእታውና ሰላም ገርካልና ኢኻሞ ካብዚ ምውፃና ነን ናብ ቤትና ምኻድና ድማ ኣምላኽና ሰላም ግበረልና ሰናይ ኮይንልኩም ሰናይ ኮይንልኩም ሰናይ ኮይንልኩም በሊዕኩም ፀጊብኩም ሰቲኹም ወረብኹም እሞ ብሰላም ነማ ኣባይትኩም እተው ኢልካና ኢኻሞ ምእታውና ኩሉ ኣብ ኣባይትና ሰላም ግበረልና ዝበላዕናዮ ቅዱስ ስጋኻን ክቡር ደምካን ኣምላኽና ከም ቃልካ ግበረልና እዚ ዕለት እዚ ንዓና ስጋኻን ደምካን ሂብካ ንሕና ክንድሕን ኣብ መስቀል ዝውዓልካሉ ዘይዕዳኻ ዕዳና ክትከፍል ድማ ተሰኻኸሉ መዓልቲ እሞ ንዑና ዘከርና ኢና ኣብ ቤትካ ዘለና ማ ኣምላኽና ከምቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ሓጢኣትና ካብ ናቱ ተለይ በዚሒ ይውሕድን እሞ ምስ መንግሥትኻ ምስ ትመጽእ ተዘከረና ምስ መንግሥትኻ ምስ ትመጽእ ተዘከረና ወዲ ሰብ መወዳእቱ እንተጸበቐ ማ ኣምላኽና መወዳእታ ኩልና ድማ ጸብቐልና ዝሃብካና ዕድመ ንጾም ንጸሎት ንንስሓ ንቁርባን ንስነ ምግባር ክንበቕዓሉ ኣምላኽና ስኻ ርዳእና እቲ ግዜ ንሕና ክጥቀመሉ እምበር ግዜ ከይጥቀመልና መንፈስ ቅዱስ ካልኢካ ኣብርሃልና እዞም በዝሎ መዓልቲ ቅዱስ ቁርባን ኣሰኒዮም ቃል ኪዳን ዝኣሰሩ ደቅና ኣሕዋትና ድማ እግዚኣብሔር ኣምላኽና ነቲ ዝሓለፍዎ ጉዕዞ ባሪካዮም ኢኻ እሞ ሕጂ ዝመፅእ ጉዞኦም ድማ ዝያዳ ባርክዎም ኣብ ንስሓ ኣብ ቁርባን ደቀም መሪሖም ህይወቶም ብክውድኡ ድማ ንስኻ ምስኣቶም ኩን ጀመርቲ ዘይኮኑን ፈፀምቲ ግበረልና ክርስትና ምጅማር ኣይኮነን ክርስትና ምውዳእ እማ ኣምላኽና ምሳኻ ጀሚሮም ምሳኻ ክውድኡ ሕጂ እውን ናባኻ ንማዕቅቦም ኣለና ከምቲ ኣብ ቃና ናይ ገሊላ ተርኺብካ ነቲ መርዓት ዝባረካ ነዚ መርዓት ክትባርክ ድማ ንዓኻ ንዕድመካ ናይ ኩሎም ደቀና ድማ ኣምላኽና ከም ዝፀፅብቑ ኣርአና ጠጥዖሙ ድማ ኣስማዓና ዝወለደ ኩሉ ድማ ይሕጉሰልና እዚ ቅንያት እዚ ኩሎም ደቀና ዓበይቶም ንኣሽቶም ኣወዳቶም ኣወልዶም ናብ ርሑቕ ናብ ቀረባ ናብ ትምህርቲ ዝኸድሉ ቅንያት እሞ ንስኻ ምስኣቶም ኮኑ ኣምላኽና ንሕና ምስኣቶም የለናን ንስኻ ግን ኣብ ኩለኻ ኣብዚ ድማ ኣለኻ እሞ ካብ ኩሉ ዕንቅፋት ብጉብዝና ብንእስነት ብዕድመ ዝመፅእ ፈታኒ ነገር ሓሊኻ
زخيلهم قداي فليتهم تعويتهم ما بنسيهم نعاها تقلقلوا نولدهم زخولوا نعاتهم بالمازة تقاملوا قبرلنا كله تمسكن أف سمايات نبرابنا نبلنا نسوع كلنا سمايات نبرابنا سمكاي قدس مستقات نساء فاتحة نتاسم ومدمان يقول نعلت ربنا ومعابنا نحن بدلنا بدلكم تعلمنا لهم بدلنا سنحنا فقفلنا برفتنا عيدتنا من يسلن عيدن كبرز العالم نتكلم آمين نعودين أرسل مريم نكبس كبرنا سلام لكم لنا خلين قليل بسقاق وتقلي عديك جابير فرحات ويتا سراوي سلام لكم يسغيك أبان سبرتيخي فرقاتكم ومن تتسقى جابير بساقيو وفسد دسفلكي عدياتنا سريلنا مفتو ودغي يذكر ساس منتانا محرت لمن آمين ቤተሰብ ምናልባት ናይ ስእሊ መደብ ተልዩ ናይ ምስነ ፀግና ተሳኣሉ ትኽእሉ ኢኹም ተረፍና ድማ ደገ ሰላም መኽፈልቲ ንጣዕም